ክንቅፅል ኢና። ሪያሊስቲክ፣ ተዘይተጋጌ ኣብ ሪጋ ኣለኻ። ሪያሊስቲክ ሓውና፣ ኣብ ሪጋ ኣለኻ። ክንቅፅል ኢና። ኦኬ፣ ቴንክ ዩ። ቴንክ ዩ ሓይል መልሲ። ኦኬ፣ ጎ ኦን። ኣብ ቄሲ፣ كيف أخبارك? ኤኒወይ፣ ቴንክ ዩ ኣብ ቄሲ። መርሓባ። ግዜ ብፍላይ ኣብ ቃልሲ ኮይንካ ትገብሮ ዘለካ ወፍሪ ብዙሕ፣ እተናተይ ንፁር ሕቶ ክሓተካ፣ እንታይ ሓንቲ እታ ሕቶ እንታይ ኣብዚ ናይ እዚ 61 ምጅማር ብረታዊ ቃልሲ ተባሂሉ ወይ ከዓ ኣብዚ ናይ ገድሊ ጥራይ ታሪኻት ንገር፣ ታሪክ ህዝቢ ኤርትራ ገድሊ፣ ታሪክ ህዝቢ ኤርትራ ናይ ገድሊ ታሪክ ጥራይ ድዩ ዘለዎ? እንድሕር ከምኡ ኮይኑ ከዓ ኣብ ተኩሲ ወዲ ተኩሲ ጥራይ ተኮይኑ ንምንታይ እዩ እዚ ናይ 98 ኣብዞም መንእሰያት ዝገበርዎ ታሪክ ከ ዘይንገር? ሓደ። ካልኣይተን ድገመለ፣ ድገመለ፣ ኣይተረዳእትን። ኣብ እዚ ታሪክ ሲ ዝለዓል ዘሎ ታሪክ ክለዓል ከሎ ኩሉ ግዜ እዚ ናይ 61 ናይ ገድልታት ታሪክ ጥራይ ዝለዓል፣ እንድሕር ኣብቲ ገድልታት ጥራይ ታሪክ ዝለዓል ተኮይኑ ንምንታይ እዚ ናይዚ 98 ዝተወልዐ ኩናታት ከ ከም ታሪክ ዘይንገር ዘሎ? እሱ ኣካል ታሪክ ዘይኮነ እንድሕር ኣብቲ ናይ ቃልሲ ተኮይኑ ሲ እቲ ቃልሲ ናይ 98 ተገበረ ናይዞም መንእሰያት ኣካል ታሪክ እዩ። ንምንታይ እሱ ተላዒሉ ኣብኡ ተገበረ ቅያታት ከ ዘይንገር? ሓደ። ካልኣይተን እዛ ኢሳያስ ዝበሎ ካብ ሓደ ኣከባቢ እዮም ኢሉ ዝገለፆ ሕቶና ናይ ሓደ ከባቢ ድዩ ናይ ሕቶ ናይ ህዝቢ ኤርትራ ኮይኑ እዩ ዝረኣየካ? ምክንያቱ እዚ ሕቶ ናይ ሓደ ከባቢ እዩ ዝበሃል፣ እዚ ሴክተርያን ክራይሲስ ወይ ከዓ እዞም ሴክተርያን እዚ ምልዕዓል ደልዕሉ ወይ ብዓሌታት ወይ ከዓ ብገለ ቦታታት ብሓደ ቦታታት ዝለዓል እዩ። እዚ ናይ ሓደ ከባቢ ካብ ትገልፆ እሞኒ እዚ ሕቶ እሱ ዝበሎ ናብ ናይ ሓደ ከባቢ ምልዕዓል ከም ዘሎ ድዩ ክገልፆ ፈቲኑ ወይ ከዓ እቲ ሕቶ ናይ ህዝቢ ኤርትራ እዩ እዚ ሕቶታት ተላዒሉ ዘሎ ኮይኑ ዝረኣየካ? ምክንያቱ እዚ እሱ ዘቀረቦ ናይ ሓደ ከባቢ ምልዓል ወይ ከምዚ ናይ ዓሌታውያን ናይ ገለገለ ንምባል እዩ። ሴክተርያን ካብ እዚ ናይ ሓደ ከባቢ ዝበሎ እዩ እሞ እዚ ናይ ሕቶ ናይ ህዝቢ ኤርትራ ዶ ኮይኑ ዝረኣየካ ወይ ከዓ ሕቶ ናይ ሓደ ከባቢ ዝበሎ ንምንታይ እቲ ሰብ ሕቶ ናብቲ ክትምልሶ ከለካ ናይ ሓደ ከባቢ ናብ ድሮ ዓዲ ገለገለ ኣቲኻ እሞ ኣብ ደንበ ተቃውሞ ከማ ናይ ሓደ ከባቢ ደዕብልልዎ ቃልሲ ከም ዘሎ ኮይኑ እዩ ዝስምዖም እሞ እቲ ሕቶስ ብምንታይ ኢና ንሕና ክንሪኦ ዝግባና? ሕቶና ሕቶ ኩሉ ህዝቢ ዶ ኮይኑ ይስምዓና ወይ ከዓ ሕቶ ናይ ሓደ ከባቢ እዩ እሞ እዚአን እየን እተን ሕቶይ። ቴንክ ዩ ኣልቄሲ። ኣይ ሆፕ ብናይ የማናት ዘሎ ምዕባለታት ከዓ ክትምለሰና ድሕሪ ዘሎ ናይ ሰፕተምበር። ኢንሻኣላህ፣ ኢንሻኣላህ። ሓደ፣ ታሪክ ታሪክ እዩ። ናይ ብረታዊ ቃልሲ ምስ ኣጋጣሚ ኣብ ከምዚኣ ዝበላ ጎብለል፣ ምስ ናይ መስከረም፣ ምስ ምእሳር ናይ እዚኦም G15 ኣብ መስከረም ስለ ዝኾነ ከም ኣርእስቲ እምበር እቲ ታሪክ ዋላ ቅድሚ ኣሎ፣ ቅድሚ 61 ታሪክ ኣሎ። ግድን 61 ካብ ሰማይ ጥብ ዝበለት ኣይኮነትን። ተደምሮ እዩ። ኣብ መወዳእታ ፈቲኑ ህዝቢ ኤርትራ ፖለቲካሊ፣ ሰላማዊ ሰልፊ ካይዶ ሳቤት ኣሎ፣ ከምዚ ዓይነት ታሪክ። ኣብ መወዳእታ ግን 61 ካልእ የለን ኣማራፂ ብጀካ ናይቲኣ ብረታዊ ቃልሲ እያ። ግን እቲ ብረታዊ ቃልሲ ንገዛእ ርእሱ ሲ ኣነ ዘምፃእክዋ ነጥቢ ምስቲ ኩነታት ሲ ምችእቲ ድያ ነይራ ዶ ኣይነበረትን? ምክንያቱ ስምብራት ገዲፉ እዩ እቲ ውሳነ ንምባል። እዚ ሓደ እጅትሃድ ይበሃል ብዓረብ፣ ሓደ ኣጠማምታ ይበሃል። ምናልባት ኣነ ከማን ግጉይ ይኸውን ይኽእል እየ። ካልእ ናይ 88 80 እዚ ናይ ትማሊ ታሪክ እዩ። እዚ እቲ ቀንዲ ታሪክ ይብል ንዛረብ ተኾና ናይ ብሓቂ ግን ኣርእስትና ስለ ዘይኮነ እዩ፣ ብዛዕባኡ እውን ስለ ዘይተላዓለ እዩ። ታሪክ ኣብ መንጎ ኣይቋረፅን እዩ። ሓደ ስያቅ ይበሃል ብዓረብ፣ ሓደ መገዲ እዩ። ኣብኡ ዝረኣይ ይፀልዎ ንድሕሪኡ እንዳበልካ ኢኻ ትኸይድ። ስጋብ ህይወት ዘሎ በዛ ዓለም እዚ ሂስትሪ እዩ። እዚ ብዛዕባ ናይ ታሪክ። ካልኣይቲ ሕቶ እንታይ እያ ነይራ? ናቱ ኢሳያስ ዝተዛረባ ኣብታ ኢንተርቪው ናይ ሓደ ከባቢ። ኣነ ወላሂ እንታይ ማለቱ ይፈልጥን። ኣየን ከባቢ እዩ? ነቲኦም ኣስላም ድዩ ዝብሎም ዘለዉ ጅሃድ ኢሎም ታሽሙ ዝገብርዎ ዘለዉ ንበል ንኣብነት ከምኡ ዓይነት ሓንጎልካ ይኸይድ። ኣብቲ ናይ ኣውራጃታት ድዩ? እንደ ኣነ ንመጀመርያ ከምዚ ዓይነት መልሲ ጥንቃቐ ዘይብሉ ዓይነት መልሲ ክትዛረብ ተኾንካ ብኸምኡ ሲ ቢ ክሊር። ኣነ ደምፃኽዋ ናይ ኣከለ ጉዛይን ገለመታትን ሲ ምስ ናቱ መልሲ ዝተኣሳስር ነገር ኣይኮነን። ኣነ ምፅኤ ሲ ኣውራጃውያን ድሕር ኮይና ኣከለ ጉዛይ ክኸውን ይኽእል፣ ደቂ ባፅዕ ክኸውን ይኽእል፣ ካልእ ቦታ ንኸውን ክንውክሎስ ማዕረ እቲ ኣውራጃ ክንከውን ኣለና። ኣነ ዘጋጠመኒ ሲ ጀጋኑ ዝፈጠረት ኣጋጣሚ ሓቂ ኢኻ። ድሩዕን ወዲ ሃይለን ዘኪረ ስለ ዝፈልጦም ብቐረባ። ኣብ መወዳእታ ግን ሓንቲ ቪድዮ ርኤ ሲ ትኽፍእ፣ ወላ ኣውራጃዊ ይኹን ሲ ማዕረ እቲ ኣውራጃ እዩ ክትከውን ዝግባእካ። ምክንያቱስ ኣውራጃ ድሕሪ ሓሊፉካ ሲ ስቕ ኢልካ ኢኻ ንስኻ ማለት እዩ። ገና ድሕሪት ኢኻ ዘለኻ። ካልእ ሽም ንድልየልካ ዓይነት እያ እቲኣ ዘረባ ናተይ። ሶ ሚስ ኣንደርስታንዲንግ ሎሚ በዚሑ ኣሎ ሚስ ኣንደርስታንዲንግ። እዚኣ እያ ማለት እዩ። በሪሃ ተኾነት። ኦኬ። ኦኬ፣ በሪሃ ኣላ መስለኒ። ታንክ ዩ ጋሻና። ኣውራጃ እንድሕር ሓሊፋትካ ጠፍሽካ ኣለኻ ማለት እዩ። ታንክ ዩ። ከም ውልቂ ክስታይ ተመሊሳ ኣላ እታ ኣውራጃዊ ትብል ወይ ወገናዊ። ኣይ ሆፕ ኣብ ሪጋ ዘለኹም፣ ኣብ ሪጋ እስከ ክንቅጽል ኢና ማለት እዩ። ሪያሊስቲክ እንተዘይተመለሰ ገለ ክፋል ደሓን ሪጋ ሓዝ። ኣብ ሪጋ ዘለኻ ክቡር ሓውና፣ SOS ኣለኻ ኤርትራ። SOS ብጽሑፍ ትጽሕፍ ነርካ እንዲኻ? እታ ሕቶኻ ሕጂ ብማይክ ከተቕርባ። SOS ኣለኻ ዶ? ምልክት ሃብኒ። SOS። ኣለኹ። ኦኬ፣ ኣለኹ። Go on. ኣለኹ ሃይለ መንእሰይ ሓወይ። Thank you so much. Go on. የቐንየለይ። ከምኡ እውን ገዛና ሕድሪ ጀጋኑ የመስግን። ከምኡ እውን ጋሻና ኡስታዝ ኣልቀይሲ የመስግኖ። ግዜ መመፂኡ ኣስተምህሮ ምሃቡ፣ ብዘይ ምትሕባእ ናቱ ኣካይዳ ብጣዕሚ ደስ ዝብለኒ። ኤኒወይ፣ ሕቶታት ናተይ ተፍቂድካለይ ትንክፍ ትንክፍ ኣሕፅር ኣቢለ ሰለስተ ሕቶ ክሓትት ደልየ ኣለኹ። ሓንቲ ብዛዕባ የመን፣ ሓንቲ ናይ ሕሉፍ ታሪኽና፣ ሓንቲ ከዓ ናይዚ ግዜ ዘለናዮ ማለት ግዜያዊ። እታ ናይ የመን እንታይ እያ? እታ ሓንቲ ወይ ብፅሑፍ ዝሓተትክዋ፣ ኣብዚ ግዜ እዚ እቲ ሓይሊ ናይ ሑቲ ይረአ ኣሎ። ሕጂ ንምሳሌ እቲ ናቶም ኣካይዳ ዝሪኦ ዘለኹ፣ እቲ መንግስቲ ናይ የመን ክሕዝዎ እንተ ደኣ ክኢሎም ወይ ድማ ኣብቲ ናይ ምክፍፋል ናይ መግዛእቲ፣ ሶሪ፣ መግዛእቲ ኣብ ምሕደራ ኣብ ዝለዓለ እንታይ ሽሙ እንተ ደኣ እጃም እንተሃልይዎም፣ ነቲ ናይ እቲ መንግስቲ ዝመፅእ ሲ ንህዝቢ የመን ሃርሞናይዝ ገይሩ ከነባብሮ ዝኽእል ዶ መስለካ? ኣብቲ ናይ ሕሉፍ ታሪክ ናይ ኤርትራ ድማ ክምልሰልካ፣ ብቕልጡፍ ክምልሰልካ በዚኣ። تفضل حبيبي، تفضل. ያኺ ጸገም ናይዚኦም ሰባት እንታይ ይመስለካ? ኩሉ ግዜ ኣይዲዮሎጂ፣ ቁሩብተይ ኣንፈት ናይ ሃይማኖት ተዓሱብ ዘለዎ ኣጸጋሚ እዩ። ከም ዲስፕሊን ናይቲኦም ሰባት ኣነ ከም ዝሪኦ ቦታ ዝነብረሉ ብጣዕሚ እቲኦም ናትና ተጋደልቲ እየ ዝዝክር። ዘለዎም ድልየት ንመስዋእቲ፣ ኦፍ ኮርስ፣ ምስቲ ዘሎ ናቶም ኣይዲዮሎጂካል። እቲ ጸገም ኣበይ ዝመጽእ ይመስለካ? ኣነ ከም ዝስምዓኒ፣ ሕጂ ንሶም ኮንትሮል ዝገብርዎ ቦታታት ሓደ ካብቲ ቦታ ኣነ ዘለኹዎ ማለት እዩ። እንዴ፣ ኣነ ቅሳነት ኣብዚ ዘሎ ይገርመካ እዩ። ሓደ ሓደ ግዜ ንኩሉ ኮንትሮል ገይሮሞ እዩ፣ ብጀካ ደብዳብ ናይ ነፋሪት። እሞ ነዛ ሕቶ ክንሰግራ ዶ ክቡር ጋሻና? ኖ፣ ኖ፣ ኣነ ኣብኡ ከለኹ ኣሕፅር ኣቢለ ሕቶ ክንሰግራ ኢና። ኖ፣ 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 ኖ። ክንሰግራ ኢና። ያ ራጅል፣ ሓፃር እያ ተሪፋ ዘላ። ሓፈሻዊ ኣይድያ ምሃብ። እቲኣ ካልኣይቲ ነገር ናይዚኦም ሓደ ናይቲ ደቡብ ኣለካ ሽግር ብዓብዩ። ቅድሚ ሕጂ ስቴት ነይሩ ርእሱ ዝኸኣለ፣ ዳሕራይ ኣብቲ ናይ ሓድነት ናቶም ብዙሕ ነገራት ስለ ዝተረኣየ፣ ሕጂ ከዓ ናይ ኢማራት ጠጠው ምባላ ምስቲኦም ተፈንጨልትን ገለመታትን። በቲ ካልእ ሳይድ ከዓ ካልኦት ኣለካ ከምዚ ሸዋትዕ ዝበሃሉ ሱና ኣብ ምስልምና ዳርጋ ኣይቅበልዎን እዮም ነዚኦም። ስለዚስ ኣነስ ብቐሊሉ ዝጥመት ኮይኑ ይስምዓንን ጋና ነዊሕ ፕሮሰስ ኣሎ ኣብዚ ዓዲ ክሓልፍዎ ዝግብኦም። እንታይ ዓይነት ዋጋ ከፍሉ ኣይዶኖ፣ ረበና ይዓለም። ግን እዚ ኦብጀክቲቭሊ ክጥመት ዘለዎ ኬዝስ እዩ። ንሶም ንገዛእ ርእሶም እቲ ቋንቋ ናይ ፖለቲካ ናቶም ክቅይሩ ኣለዎም ኣነ በሃላይ እየ። ብከምዚስ ደዋፅኦም እውን ኣይኮነን ንዖም። ምክንያቱ ማጆሪቲ ናይዚ ዓዲ መብዛሕቶም ሱና እዮም። ንሶም ኣብቲ ፖፑሌሽን ናቶም ፐርሰንቴጅ ክንርኢ ተኾና ኣነ ካብ 25 ካብ ሚእቲ ዝበዝሖ ኣይኮነን። ሶ ንስኻ ብሽም ናይ ሃይማኖት ናይ ሓደ ጉጅለ ናይ ሃይማኖት መፂኻ 25 ነቲኦም ካልኦት ከተመሓዳድር ብጣዕሚ ኣፀጋሚት እያ። እዚ ሲሪየስ ዝኾነ ዓይነት ፕሮብሌም ኣሎ ኣብዚ ዓዲ ማለት እዩ። ወዲእ ኣለኹ። ኦኬ። ኦልራይት፣ ሽኩረን ኡስታዝ ኣልጋይሲ። ዓፍወን። ሶሪ፣ ሃይለ መንግስቲ፣ ኣንተ ወይ ስለ ዝጀመረ እምበር ናይ ብዛዕባን ብዙሕ ነገር ኣሎ ዝሕተት። ብጣዕሚ ዘገድሰና ሃገር እዩ። ኣሕዋትና እዮም፣ ጎረቤትና እዮም። ምስ ኩሎም ጎረባብትና ከዓ ብሰላምን ፍቕርን ክንነብር እንደሊ ስለ ዝኾንና ማለት እዩ። ቀፂለ እታ ሕቶ እቲ ናይ ታሪኽና ዝበልክዎ ዝሓለፈ ስለ ዝኾነ ኣብቲ ናይ 93 94 ልክዕ እቲ ናይ ሰራዊት ንኢሳያስ ሒዞም ከብልዎ ከለውሲ እቲ ግደ ናይቲ መሪሕነት ሽዑ ውዑይ ግዜ እዩ ነይሩ ማለት እዩ። ገና እቲ መሪሕነት ናይ ህዝባዊ ግንባር ካብ መፂኡ ነይሩ፣ ሰራዊት ናይ ህዝባዊ ግንባር ነይሩ፣ ሙሉእ ሙሉእ ሓይሊ ነይርዎ ማለት እዩ። ሕጂ ንኢሳያስ ሕቶ ከቕርቡ ከለዉ ኣብኡ ግደ ክፃወት ወይ ድማ ተፃዊቶም ተኮይኖም ዘይፈልጦ ነገር ተልዩ ተፃዊቶም ሲ ለውጢ ምገበሩ። እቶም ሰራዊት ክሓቱ ከለዉ እቲ ሰብ እዚ ጌጋ ከም ዘሎ ድሕሪኡ እውን ነቶም ሕራይ ኢሉ ክኣስሮም ከሎ ግብረ መልሲ ክወሃቦ ነይርዎ ዶ መስለካ? ተፈቲኑ ተኮይኑ ኣይፈልጥን እየ። ከምዚኣ እንታይ ዝሪኣ ዘለኹ እቲ ሳይለንስ ኩሉ ግዜ ከም ልማድ ወሲድና ኣለና። ዋላ ኣብዚ ሕጂ ናይ ወዲ ዓሊ ተገይሩ ስቕ ኢልና፣ ናይ ሓጂ ሙሳ ተገይሩ፣ ሕጂ ናይ ኣቕሽሽቲ ናይ ኦርቶዶክስ ክእሰሩ ጳጳስ ተኣሲሩ ስቕ ኢልና፣ እዚ ናይ ካቶሊክ the same thing። ኩሉ ግዜ እሳ ሳይለንስ ኣብቲ ሲቪልያን ኣብቲ ወታደርን ኣብ ኩሉ ይሪኣ ኣለኹ ኣነ። እንታይ እታ ምስጢራ እዚኣ? እታ ካልኣይቲ ክበካ ዶ ኣለኹ? ወላ እዚኣ ግን ኣነ ክምልሸልካ ኣብኣ ከለኹ እዚኣ ሓደ እቲ ምንቅስቃስ ዝነበረ 91 ዘይግዚኡ፣ ምክንያቱስ ንፅብሒታ እያ እቲኣ ምእዋጅ ናይ ናፅነት እቲኣ ሓደ ካብቲ ፕሮብለምስ። ግን ንሶምሲ ንሱ ዝሓሰብዎን እቲኣ ነገር ከመይ ጌራ እያ ተወሊዓ? ኣኼባ ነይሩ ቅድሚያ ሕጂ ናይ ኩላትና መርገፂ ዝነበረ ሓቂ እዩ ከዓ። እዚ ተጋደልቲ ኣትዮምሲ መሳሪፍ ዝበሃል የብሎም። ከይዶም ስድርኦም ርእዮሞም ንበል ንኣብነት፣ ከም ኣብነት ንስድራይ ከይደስ ርእዮምሲ ናይ ምሳሕ ወላ ናይ ድራር የብሎምን። ሕጅስ ገለ ክወሃቦም ኣሎ ዝብል ዘረባ እዩ ነይሩ። ሕጂ ኣብቲ ኣኼባ ናይ ማእኸላይ ሽማግለ ተሳቲፈ እየ ነይረ ኣነ። ኣነ ንገዛ ርእሰይ ነይሩኒ ናተይ መርገፂ ተዛሪበ ከዓ። ብውሕዱ ብውሕዱስ ንዕኦም መዕፀዊ ክኸውን ዝኽእል። ሕጂ ኩላትና ከማን ኣለና ነይሩና ማለት ንፈልጥ ኢና። እቲ ውድብስ ሃብታም ድዩ ሃብታም ኣይኮነን፣ ኩሉ ግዜ ድኻ እዩ እቲ ውድብ ስለ ዝበሃል ብከም ድኻ ኢና ንወስዶ ነይርና። ሕጂ ሲ ግን እዚኦም ሰባት ትሓትዎ ዘለውስ ደሞዝ ዘይኮነስ ሬጉለር ደሞዝ ሲ ገለ ገንዘብ መፍትሒ ክኸውን ዝኽእል ንናቶም ሽግራት ናይ ስድራ ቤቶም ተባሂሉ። ሕጂ ነዚኣ ዝተቃወማ ንሱ እዩ። የብልናን ካበይ እሞ ክንምፅእ ገለ መለ ዝብል ዘረባ እዩ ነይሩ። ኣብ ከምኡ ተዓፅያ ይመስለኒ ካብቲኦም ኣኼበኛታት ካብቲኦም ኣባላት ማእኸላይ ሽማግለ ደገ ተዛሪቦም ብዛዕባ እዚኣ። እዚኣ ዘረባ ትበፅሕ ኣላ ኣብቲኣ ሰራዊት፣ ኣብቶም ሰራዊት። ሕጂ ናይ መልሲ ተግባር ነቲኣ ውሳኔ እያ ነይራ እቲኣ ጉዳይ። ሕጂ ካልእ ጠለብ ኣይነበረን። ሕጂ ንክእርሞ ንኢሳያስ ገይሩ ገለመታት ሰብ ዛቱ ኣብ ከምኡስ የላን። እቲኣ ሓንቲ ዝነበረት እቲኣ ናይ ደሞዝ እያ። እቲ ምንቅስቃስ ተገይሩ ኣብ መወዳእታ ኣኼባ ተገይሩ ኣብቲ ካምቦ ዝኸዱ ኢሳያስን ሸሪፎን ከይዶም ኣኪቦሞም እንድዒ መን እዩ ሳልሳዮም ኣይዝክረንን። ኣብኣ ተረዳዲኦም መሳሪፍ ክወሃቦም ገለ ገንዘብ ክወሃብ እዚ ከዓ ካብ ገለ ካብ ገለ ተለቂሕና ካብቲ ባንክ ዶ ካብ ገለ መታት ተባሂሉ 500 እቲኣ ዝዓደልዋ ንተጋደልቲ ንሳ ከም መፍትሒ ነይራ። ብድሕሪኡ ንሱ ምስ ጠጠሐ ካልእ ነገር ንኸይመፅእ ንሓዋሩ ተባሂሉ ሓደ ካብቲ ናቱ መንቀሳቐሲ ማለት እዩ ነቲኦም ቀንዲ ተዋሳእቲ ዝበሃሉ ሰባት ንዖም ኣሲሮም። ሕጂ ክኣስርዎም ከለዉ ከዓ ብምስጢር እያ ነይራ። ንኣብነት ኣነ ድሕሪ ወርሕን ወላ ክልተ ወርሒ እየ ሰሚዐ። በዓል ኣከለ ኣለዉ፣ በዓል ገለመታት፣ በዓል ጠዊል፣ እዚ ደራፋይ ዝነበረ ኣናውንሰር ነይሩ፣ ተኣሲሮም እንዲዮም ገለመታት፣ ብኸምኡ ዕላል። ብኸምኣ እያ ነይራ እቲኣ ምንቅስቃስ። ሕጂ ፖለቲካል ኮንተንት የብላን ኣክቹዋሊ። ሕጂ ብምንታይ እዩ ዝመጽእ? እቲኣ ካልኣይቲ ነጥቢ ብጣዕሚ ኣገዳሲት እያ ዝጠቐስካያ ንስኻ። ሓደ ካብቲ ድኽመት ናትና ንዓና ብቐጥታ ዝትንክፈና ነገር እንተዘይመጸ ናይ ካልኦት ኣይግድሸናን እዩ። ከመይ ጌርካ ከም ሓደ ህዝቢ ክትዛረብ? እዚኣ እውን ኣነ ኣብዚኣ ናትኩም ኣብዚ ሕድሪ ጀጋኑ ጠቒሰያ ነይረ። ሕቶ ናይ ሼክ ሙሳ ሲ ቅድሚኡ ኣስናይ ካቶሊክ ተዓጽያ እቲኣ ቤት ትምህርቲ። ቅድሚኡ ከዓ ናይ እቲኦም ተዋህዶ ቤት ትምህርቲ ቤተክርስትያን ኣብቲ እንዳ ማርያም ዝነበረ። ኣብ ናይ ኣኽርያ ዝመጸት ዳሕራይ ሳልሰይቲ እያ። ኩሎም ኣጽቂጦም ኣብቲ ናቶም ኣብቲኣ ሳልሰይቲ ተንቀሳቒሶም። ዝንቀሳቐሱ ከዓ እቲኦም ንዕኦም ዝምልከቶም እቲኣ ቤት ትምህርቲ። እዚ ሓደ ካብቲ ድኹም ነጥብታት ናይ ህዝቢ ኤርትራ ክእረም ዝግብኦ ጉዳይ። ሕጂ ኣነ ይጽበ ነይረ። ክንደይ ግዜ ዘይተዛረብናላ እዚኣ ጉዳይ፣ ድሕሪ እዚኣ ምዕጻው ናይዚአን ክሊኒክ ዝመጸ ናይዚኦም፣ እዚኦም ዝጻወትዎ ዝነበሩ ተራ ቀሊል ነገር ኣይኮነን። ኣስመራ ዝፈልጣ ናይ ብሓቂ ገጠር ዝፈልጥ ዳርጋ ንሶም እዮም ሰብ ዝሕክሙ። ነዚኣ ቦታ ናይ መንግስቲ ክሰርሑ ኣብዚኣ ሚኒስትር ኣላ፣ ንሳ ሓላፍነት ትሽከም ተባሂሉ እዚኦም ንምምልማል ንገለመታት ንናቶም ፖለቲካል ኤምስ እዚኣ ዳርጋ ክዝርግሑዋ ጸኒሖም ኣብ መወዳእታ ዓጽሞም ዝተዛረበ ሰብ የለን። ብኸምዚ ኣካይዳ እዚ ስርዓት እዚ ዕድሚኡስ ክነውሕ እዩ ንዓመታት፣ ን10 ዓመታት። ምኽንያቱ ኩሉ ሓደ ናተይ እንተዘይኮነስ ናይ ኣማተይ ይግድሰንን ይረኣየካ። እቲ ሃገራውነት ጠፊኣ ኣብ መንጎ። ሃገራውነት እንታይ ማለት እዩ? ንዓኻ ክትንከፈካ ንዓይ ትንክፈኒ። ናይ ሓባር ምንባር እዩ፣ ጸወታ ኣይኮነን። እዚኣስ ክትቀጠላ ዘሎ ሕቶ ዋላ ብወገን እዚኦም ተቃወምቲ ዝበሃሉ ውድባት ዋላ ኣብ እዚ ዕድላት ተዋሂቡ ዘሎ ብሬድዮ መልክዕ፣ ብቴሌቪዥን መልክዕ፣ ዋላ ብቪድዮ እዚ ዩትዩብ መልክዕ እዚኣስ ክትቀጠላ ዘላ ሕቶ እያ። ምኽንያቱ ሓድነት ናይቲ ህዝቢ ሓደ ካብቲ ጸገማት ዕድመ ምንዋሕ ናይዚ ስርዓት ምዃና ተረዲእዎ ከዓ እቲ ስርዓት ኩሉ ሓደ በበይኑ እዩ ዝሃርሞ። ስለዚ ሕጂ ዝፀሓፍ ኣሎ ጀሆቫ ንብል ንኣብነት እንታይ ኢኻ እሞ ክትብል? ክንደይ ኣለዉ ዝጠፍኡ ብስም ናይ ጀሆቫ። ስለምንታይ ኢኻ ውግእ ትፈጥር ምስ ህዝብኻ? እምነት ናቱ እዩ። ናቱ ኣተሓሳስባ ክትቅይር ተኾንካ ናትካ ኣርጉመንት ከመይ ጌርካ ንዕኡ ትእምኖ ክትገብር ኣለካ። እምበር ኣታክ ወሲድካስ ቤት ማእሰርትን ገለመታትን ንሕና ብረት ኣይንሽከምን ኢና፣ ሳዋ ኣይንኸይድ ኢና ስለ ዝበሉ ድዩ? መን ኣሎ እቲ ካልእ ብናቱ ድልየት ዝኸደስ ኣዝዩ ውሑድ እዩ። ኩሉ ተገዲዱ እዩ ዝኸይድ። ስለዚ ጽብቕቲ ነጥቢ እያ። እዚኣ ነጥቢስ ክዝረበላ ዘሎ፣ ክጽቀጠላ ዘሎ፣ ምኽንያቱ መርኣያ ንሳ እያ መሰረት ናይ ዝኾነ። ሓደ ግብጻዊ ኣስፓንያ ከይዱ ትማሊ ትማሊ ብሰለስተ ቪድዮ ኣርባዕተ ቪድዮ ትማሊ ካይሮ ኩላ ኣረሳሲንዋ። ምኽንያቱ እቲ ህዝቢ ሲ ሓደ ስለ ዝኾነ። ንሕና እንታይ እዩ ጠፊኡና ዘሎ ሓደ ክንከውን? ብሓደ ሞይትና ብሓደ ንነብር፣ ሓደ እዩ ፊውቸር ናትና፣ ናይ ደቅናን ናይ ገለመታትናን። እዚ መንግስቲ ከዓ ብሓደ ይጥምተና ንዓና። ግን ኣብቲ ናቱ ጉዳይ ይፈላለየና ንዓና። እዚ ንበይኑ ክእደብ ኣሎ፣ እቲ ዳሕራይ ይእደብ፣ እቲ ድሕሪ ሰሙን ይእደብ። ብከምዚ ዓይነት ሲ ዓመታት ቁጸረሉ ነቲ ስርዓት። ሞይትና ኣይንካረጅን። ጽብቕቲ ሕቶ ኮይና ትስምዓኒ እዚኣ። ኦኬ፣ ወዲ ኣሎ። ኦኬ፣ ቴንክ ዩ። ሽክራን ኡስታዝ ቀይሲ። العفو، العفو። መጨረሻ ሳልሰይቲ ዘላ ሕቶይ ኣብዚ ግዜያዊ ዘለና ሕጂ፣ እዛ ሕጂ ክትዛረባ ጸናሕካ፣ ምናልባት ንክሕግዘና ዝኽእል መልስታት ዘሎ ክኸውን ይኽእል እዩ ይብል። ንስኻ እንታይ ኣብዚ ግዜ እዚ ናይ እንታይ ክትብሎ፣ ናይዚ ናይ ESG ዝበሃሉ፣ ኤሪትሪያን ስኒት ስታዲ ግሩፕ ዝበሃሉ ኣለዉ፣ ምሁራት ዓቕሚ ዘለዎም፣ መጽናዕቲ እንዳቕረቡ ዝኸዱ ዘለዉ ዝሓለፈ፣ I don't know፣ 2 ዓመት ገይሩ። ሕጂ ኦልሬዲ ኮንፈረንሳት እናገበሩ የካይዱ ኣለዉ፣ ሰነዳት እውን ኣዳልዮም ኣለዉ ማለት እዩ። እዚኦም መጅሙዓት ድራሳት ኣልሙሰቀፊን ኣልኤሪትሪን ኣልውፋቅ ዝበሃሉ፣ ትግርኛ መጽናዕቲ ዝበሃሉ ማለት እዮም። ሕጂ ናቶም እቲ ኣብኣ ከምጽኣ ዘለኹ ሕቶ እንታይ እያ? እቲ ናይ ኮንስቲቱሽን ናይ 97 እዚ በቲ ሕጂ ዘሎ ንቃለሶ ዘለና ጉጅለ ጥፍኣት እዩ። ሕጂ ንዑ እንዳተቃለስናዮ ኩሉ ናቱ ነገራት ክንነፅጎ እዩ ዝግባኣና ኣይኮነን ዶ? ሕጂ እቲ 97 እውን ባዕሉ ግሒፈ ኢሉ። ሕጂ ንሕና ነቲ 97 ገሊኦም ሰባት እዚ ናይ 97 ኮንስቲቱሽን እሱ ይጠቕመና ኢሎም ዝቃለሱ ኣለዉ። ሕጂ እዚ መከራኸሪ ናባና ዲቪዥን ፈጥር ኣሎ። ምክንያቱ ኮንስቲቱሽን ኣብ ክልተ ሰሙን ክትፅሕፎ ትኽእል ነገራት እዩ። ስለምንታይ ኢና እቲ ናይ ፀላኢ ኮንስቲቱሽን ደልዮ ዘለና? ሓደ ከምኡ እውን ኣብኣ ጥበቃ ኣቢለ እዞም ናይ ስኒት ስታዲ ግሩፕ ኢንትሪም ኮንስቲቱሽን ዝብል ኣዳልዮም ኣለዉ። ግዝያዊ ማለት እዩ። ኮንስቲቱሽን ኮይኑ ግዝያዊ መሰጋገሪ፣ ከምቲ ሕጂ ኣብ በዓል ሱዳን ኮይኑ ካልእ ሽግራት ዘጋጠሞም ንዓና ከየጋጥመና፣ ከምኡ እውን ኣብ 91 ሬዲ ነይሩ ክኸውን ይኽእል እዩ። በቲ ናይ ህዝባዊ ግንባር ምድላዋት ተገበረ ኣብ ግብሪ ስለ ዘይወዓለ ዳኣ እምበር ይኣምን እየ። ግን ሕጂ እውን ኣብቲ ምናልባት ዓወት ንረኽበሉ መዓልቲ ድልዋት ንክንፀንሕ እዚ ኢንትሪም ኮንስቲቱሽን ይጠቅም ዶ ኣይጠቅም እንታይ ይመስለካ? Thank you. شكرا حبيبي. ኣነ እኳ ዝምድና ኣለኒ ምስ ጀማዓ ካብኦም ዝፈልጦም በዓል ዶክተር ሳልሕ ኑር ቀፃሊ ይድውሉለይ እዮም። ናቶም ዝወስድዎ ዘለዉ ስጉምታት ብጣዕሚ ዝምስገን ነገር እዩ። ግን እንታይ እዩ እቲ ፀገም? እቲ ፀገም ንሶም ክብርክትዎ ዝግብኦም ከም ምሁራት ኣገዳሲ እዩ። ግን ፕራዮሪቲ ክንህቦ ኣለና ኣብዚ እዋን እዚ ንዝብል ሕቶ ቁሩብ ከተከራኽር ትኽእል። ኣነ ኮንስቲቱሽን ሲ ቁርኣን ኣይኮነ፣ መፅሓፍ ቅዱስ ኣይኮነ፣ ዝቕየር ነገራት ኣሎ በብመድረኹ ምስ ምዕባለ ናይቲ ሕብረተሰብ ኣብ ግዜኡስ ክመፅእ ይኽእል እዩ። እዚኦም ምሁራት እዚኦም ናቶም ኣበርክቶ ይምስገን። ዋይ ስለምንታይ ዲስካስ ዘይንገብሮ ገለመታት? ስለምንታይ ኢና ኩሉ ግዜ ብፀቢብ ንጥምቶ? ከምዚ ውዱእ ነገር ብድሕሪ ሕጂስ ክቅይደና እዩ ከምኡ ዝበሃል ነገር የለን። ሶ ኣነስ ኣየንበብኩዎን ሓቂ ምዝራብ ኣየን እቲ እንታሽሙ ምሽ እህትማም ብታዕቲ። በቲ ካልእ ሸነኽ ግን ሰብ እዚ ኩሉ ዓቕሙን ኣበርክትኡን ንምቅላል ፅብቕቲ ኮይና ትረኣየንን ኣነ። ሕጂስ ኣነስ መፅአ ሲኖ ሕጂስ ከመይ ጌርና ነውድቖ ነቲ ስርዓት ክንሓስብ ኣለና ንዮ በሎቲ ናይ እንታሽሙ ዒብ ከምኡ ይበሃልን እዩ። እዚኦም ሰባት ይፅዕሩ ኣለዉ፣ ንብዙሕ ነገራት ይሕፅሩልካ ኣለዉ። ግን ኣብኡ ኣስፊሮሞ ዘለዉ ሲ ንክትዕ ቅቡል እዩ። ኣብ መወዳእታ እቲ ኮንስቲቱሽን እኳ ንሪፈረንዶም ክወርድ እዩ፣ ድምፂ ክህበሉ እዩ እቲ ህዝቢ። ነዊሕን ዝርዝርን ዲስካሽን ኣሎ ዝካየድ ናይ ብሓቂ ብሓደ ጥሙር። ምክንያቱ you are building a nation, you are building a state። ቀሊል ነገር ኣይኮነን። ኣብ ሓደ መዓልቲ እዚአን ኣብ ኤውሮጳ ዘለዋ ኣሜሪካ ዘለዋ ዝተፈጠራ ኣይኮናን። ኣሎ ፕሮሰስ። ዋላ ሕቶ ናይ ዴሞክራሲ ኣነ ምስኦም ተኻቲዐ ነይረ ብዛዕባ ዴሞክራሲ። ሕጂስ ገሊኡ ደምፅኦ እቲ ስርዓት ብዛዕባ ዴሞክራሲ ሲ ሓቂ እዩ። ሳልሳይ ዓለም ርኢናያ እንዲና። ዴሞክራሲ ኣነ ልዕሊ የመን ኣይነበረን። ዓሊ ዓብደላ ሳልሕ ከሎ መፅሄታት ዝነበራ ዝወፃ ኣብ መዓልቲ 40ን ገለን፣ ሰልፍታት ልዕሊ 80። ናይ ብሓቂ ግን ምዕባለ ናይቲ ህዝቢ ነዚ ብዝሒ ናይዚ ሰልፍታት ይፀሮ ዶ? እቲ ኢሹ ናይቲ ሕብረተሰብ ኣብ ካልእ መገዲ፣ እቲ መልክዕ ናይቲ መንግስቲ ብሽም ዴሞክራሲ ንሶም ከዓ ሓገዝ ክረኽብሉ ካብ ምዕራብ እዮም ዝገብርዋ እዚኣ፣ ብፍላይ ናይ ሳልሳይ ዓለም። ትማሊ ትማሊ ወፂኡ ህዝቢ ናይ ግብፂ፣ ልዕሊ ግብፂ ይኮናን ንሕና፣ እሶም ይሓልፉና ብብዙሕ። ግን ኣብ መወዳእታ ኣብ ምንታይ ዓይነት ኩነታት ከም ዝወደቐ ህዝቢ ግብፂ እዩ ዝረኣየካ። ኢቨን እቲአን ሰልፍታት ኣብ ግዜ ሙባረክ ዝነበራ ጠፊአን ንሰን። ሶ ሕቶ ናይ ሰልፍን ዴሞክራሲን እቲኣ ቀንዲ ክትሕሎ ዘለዋ መሰል ናይ ወዲ ሰብ ክሕሎ ኣለዎ። ሕጊ ክነግስ ኣለዎ። ፍትሒ ክነግስ ኣለዎ። ነዚአን ትካላት ተፈጠርካ ዝቆፃፀረን ዳሕራይ ቀስ ኢልካ ትበፅሖ እቲ ካልእ ፍልስፍና ኣብዚ ዓለም ዘሎ። ሶ ኣነ ፐርሰናሊ ብከምኡ ይሪኦ። ግን ዝገብርዎ ዘለዉ ፃዕሪ ዓብዪ ፃዕሪ እዩ። ክምስገኑ ዝግብኦም ሰባት እዮም። ዳሕራይ ኩሎም ጥዑያት እቲ ፅቡቕ ነገር ሲ ከይጋጥመና ኣብ መፃኢ ናትና ጉዕዞ which is ንሕና ሲ ማዕቢልና ማለት እዩ። ስትራቴጂያዊ ኣተሓሳስባ ናትና ላዕሊ ኮይኑ ኣሎ ማለት እዩ። እንደ ኣነ ካብዚ ንላዕሊ ዝዛረቦ ነገር የብለይን። ግን ቀጻሊ ኮንታክት ኣለኒ ምስዚኦም ሰባት፣ ብጣዕሚ የኽብሮም እየ። ናቶም መጅሁድ ዝገብርዎ ዘለዉ፣ ጻዕሪ ዝገብርዎ ዘለዉ ዝምስገን እዩ። ወደሓንኩም። ጎብለል ወዲኤ ኣለኹ። ኦኬ፣ ታንክ ዩ። ይስማዕ ኩሉ፣ ተስፋ ገብር ይስማዕ ኩሉ። ክቡር ጋሻና ገዲም ተጋዳላይ ኣሕመድ ኣልቀይሲ፣ ኣብ ሕቶታት ኤሌክትሪክ ቀሪባ ክትጠፍእ። እወ፣ ኣነ ከምኡ ክብል ከ ኣብ ሜዳ፣ ከምኡ ክብል ኣብ ሜዳ እየ ዘለኹ። ኣሕመድ ኣልቀይሲ፣ ሕቶታት ከነሕፅር ኢና። ምኽንያቱ ኣብ መንጎ ዕረፍቲ ዘይወሰድና ምስቲ ናትኩም ዘሎ ኩነታት ኣብ ግምት የእትየ እንደ እምበር። ስማዕ ኣለኹ ዶ? ሓደ ሓደ። ኣሎ። ኣነ ይሰምዓካ ኣለኹ። ኦኬ፣ ታንክ ዩ። ይሰምዓካ ኣለኹ። ኦኬ፣ ታንክ ዩ። ኣልቀይሲ፣ ኣነ ሕቶይ መጀመርያ፣ እንቋዕ ደሓን መጻኻ። ድሓር እቲ ኣነ ከም ዝኣምነሉ እንታይ እዩ፣ እዚ ኣብቲ መጀመርያ ሰውራ ዝነበርኩም ታሪኽ ናይ ኤርትራ ትፈልጡ ገለ፣ ታሪኽ ናይ ግልኹም ዘይኮነስ ታሪኽ ህዝቢ ስለ ዝኾነ ህዝቢ ከዓ ክፈልጦ ስለ ዘለዎ ኢልኩም ኢልካ ኣብዚ ምቕራብካ ናይ ብሓቂ የመስግነካ። ቀጺለ ኣብ ሕቶይ ኣብ እቲ ናይ ኣጀማምራ ሰውራ ኤርትራ ናይ 1961 ከምቲ ዝበልካዮ ከም ዝገለጽካዮ ኮይኑ፣ ክጽናዕ ዘለዎ ኩነታት ኢልካ ገሊጽካዮ ኣለኻ። ኣብኡ ሰማማዐ። ሕጂ ምስ ኣተሓሒዘ እንታይ ክብል፣ እቲ ጉዳይ እቲ ኣብ 61 ምጅማሩ ብዙሕ ከፊልናሉ። ሕጂ እንታይ እዩ፣ ጎኒ ጎኒ ናቱ ከዓኒ ሓራካ ዝበሃል ከዓኒ ኣብ 58 ይመስለኒ ቃልሲ ጀሚሩ። እቲ ቃልሲ ከዓ እንታይ ኢሉ ነይሩ ከዓ፣ ህዝቢ ኤርትራ ክነቅሕ ክኽእል ኣለዎ፣ ፖለቲካሊ ክነቅሕ ክኽእል ኣለዎ። ብረት ዝተጀመረሉ ይስማዕ ኣለኹ። መግለፅን ርእይቶን ክቡር ጋሻና፣ ኣብዚ እዋን እዚ ኣብ ሕቶ፣ ሶሪ፣ መን ኢኻ ኣብ ሕቶ ዘለኻ? ኣነ ካምቦኒ፣ ካምቦኒ፣ ካምቦኒ። ንሕቶ ኣብዚኣ ምስ ግዜ ክቁጥብ ዳይሬክት ሕቶ ተለካ ጋሻና ክርዳእካ እዩ። በቃ፣ በቃ። እንተዘይኮነ ጋሻና ክርዳእካ ኣይክእልን እዩ ባህላይ ተኾንካ ብክስታይ ክትቐርቦ ኣብ ካልእ ግዜ። ኣብ ሕቶ ኣለኹ። ዳይሬክት ኣብ ሕቶ። ኦኬ፣ ታንክ ዩ። ሕጂ ተረዲእካ። ሕጂ ሓራካት ሲ ቃልሲ ክቕጽለሉ ዘይከኣለ፣ ማለት በቲ ልክዕ በቲ ንስኻ ትገልጾ ዘለኻ ቃልሲ ክቕጽለሉ ዘይከኣለ ናይ 61 ምንቅስቃስ ድማ ናይ ዓዋተ ከዓኒ ብልጫ ወሲዱ ወይ ድማ ዝጀመረሉ ሲ እንታይ ዓይነት መግለጺ ክትበሉ ትኽእል? እታ ሕቶይ ተረዲኣትካ? እወ፣ ተረዲኣትኒ ኣላ። እወ፣ ካልኣይቲ ምሳኻ ኣቢልካኒ ከቀጽልካ። ጽቡቕ ነይሩ ንዓና ነቶም ኤርትራውያን ንኹልና ዘለና። ኣብቲ ናይ ክፍልታት ናይ ህዝባዊ ግንባር ሓርነት ኤርትራ 70 ክጅምር ከሎ ክፍልታት ሰልፊ ናጽነት እንታይ ዶ፣ እንታይ ዶ፣ እንታይ ዶ፣ መን ኣበየናይ ክፍሊ ነይሩ እንተገለጽካልና ከዓኒ ጽቡቕ ነይሩ ይብል እሞ የቐንየለይ። ኦኬ፣ ብዛዕባ ናይ ሓረካን ጀብሃን፣ ሓረካ ኣወዳድባ ናይ ስውር ዝኾነ ዓይነት ዋህዮታት ይመስለኒ። ኣነ እቲ ሰላማዊ ኣገባብ ናይ ተቃውሞ እዩ ነይሩ። እቲ ናይ ጀብሃ ብረታዊ ኣገባብ ዝብል እዩ ኣፈላልይዎም። ኣብ መወዳእታ ግን እቲ ናይ ጀብሃ ኣርጉመንት ንሱ እዩ እቲ ተቐባልነት ዝረኸበ። ምክንያቱ ሲ ኩሉ ሰብ እዩ ተላዒሉ፣ ብፍላይ ኣብቲ ከባቢ ዝጀመረሉ ቦታታት ባርካን ኣከባቢኣን። ኣነ ዘቕረብክዋ ነጥቢ ምስ ምንታይ ኣተኣሳሲረ ኣነ? ምስቲ ዋጋ ዝተኸፈለ በይና ነፂልካስ እንታይ ሽሙ ክትብል ኣይትኽእልን ኢኻ። ግዜኡ ኣይኣኸለን። ሓይሊ ናይ ፀላኢ ዓቢ ብ10 ዕፅፊ ካብቲ ናይ እቲ ህዝቢ ኢምካንያት ፖቴንሻል ገለ ዘይኮነሲ፣ ዋጋ ዝተኸፈለ ብድሕሪኡ ክትሪኦ ከለኻ ታሪክ ናይ ስሳታት ሲ ሕጂ ሓደ ካብቲ ፋኒ ነገር ኣብቲ ፍሉይ እዋናት ሰራዊት ናይ ኢትዮጵያ ኣብ ኤርትራ ዝነበረ ሲ ዳርጋ ካብ 4 ስጋብ 5,000 ኣይበዝሕን። ሰራዊት ናይ ገድሊ ምስቲ ኩሉ ፋሕፋሕ ናቱ ስጋብ 16,000 ነይሩ። ግን እዚ 16,000 ኣብ ሃለውለዋት ናይቲ ምክፍፋል ናይቲ ህዝቢ ንበሎ፣ ኣገባብ ኣጠራንፋ ዘሎ ኦብጀክቲቭሊ ናይቲ ሕብረተሰብ ኣቃውማ እዩ። ሶ ህዝቢ ኤርትራ ዝኸፈሎ ኣብቲ ውሽጣዊ ጉዳያት ናቱ ዋላ ሕጂ ሎሚ ንኸፍሎ ዘለና እንታይ እዩ? ቅድሚኣ ዝፀንሐት ሕቶስ ትተኣሳሰር እያ ምስ ናይ እዚኣ። ካቶሊክ ክህረሙ ትኾኑስ በይኖም ይተሃረሙ ስጋብ ናባና ትመፅእ ከምዘይግድሰና። ኣነስ ኣለዎ ባክግራውንድ እዚ ከምዚ ነገራት። ዋይ ንሕና ሓደ ህዝቢ ኢና። ሓደ ንዓኻ ዝትንክፈካ ንመን ዝትንክፍ ገለመታት ንኩሉ ይብፅሓና እዩ። ንሕና ነዚኣ እንተዘይሰገርና ሙሽኪላ እዩ። ኣብ ግዜ ናይ መናጥቕ ክፍልታት ዝበሃል ሓንቲ ነይራ ዝያዳ ዝገበርዋ ኣተሓጋጋዚት ሓይሊ ይመስለኒ። ንሳ ድሕር ኣይርከበትን እቲ ጎረቤት ናይቲኣ ክፍሊ ሲ ኣይሰድድን እዩ ሰራዊት ከም ሓገዝ ነቲኣ ካልኣይቲ ክፍሊ ከምኡ ዓይነት በፂሖም ነይሮም። ከም ንሰምዖ ዝነበርና ማለት እዩ። እዚ ብዛዕባ እቲ ዋጋ ዝኸፍሎ ህዝቢ ኤርትራ ኣብ ዘይረብሕ ሃጠው ቀጠው፣ ስቲል እቲ ሃጠው ቀጠው ስጋብ ሎሚ ኣሎ። ብኣምሆይ ኣብዚኣ ናትኩም ሰሚናር ተዛሪበ ነይረ። እቲኣ መጀመርያ ክዓፅዋ ከለዉ ናይ ካተድራል ቤት ትምህርቲ ኩላ ብድድ ክትብል ነይርዋ። ተዋድኦም፣ ኣስላሞም፣ ገለመታት። እዚ ከምዚ ዓይነት ትካላት ክትንክፍ ይብሉን። ሓደ ቃል። ብድሕሪ መፅያ ናይ ታሽሙ፣ ናይ እንዳ ማርያም ተዓፅያ። ዝተዛረበ የለን። ብድሕሪ መፅያ ከዓ ናይ ኣኽርያ ምናልባት ኣነ ምስ ምንታይ ዝተኣሳሰራ ናይ ኣኽርያ፣ ናይ እስላም፣ ናይ ገለመታትን ዘይኮነ እቲ ጉዳይ መጀመርያ ባህሪ ናይ ኣኽርያ ክንፅንዕ ኣለና። ሙተመርድ ዝኾነ ዓይነት ሶሳይቲ እዩ ዘሎ። ዳሕራይሲ ተኣሳሲራ እያ እቲኣ ስኮላሲ ምስቲ ማሕበራዊ ነሲጅ እጅትማዒ ይበሃል ብዓረብ። ኣቃውማ ናይቲ ዝኾነ ቆልዓሲ ንትምህርቲ ደረጃ ኣብ ዝበፅሓሉ ንሳ እያ እቲኣ ቅርብቲ። ደርጊ ተንከፋ፣ ሃይለስላሴ ተንከፋ፣ ገለመታት እዚኦም መፂኦም ተንኪፎማ። ሕጂ ወፃኢ ካብቲ ታሽሙ ኮይና። ዋላ ዳሕራይ ሰላማዊ ሰልፊ ክገብሩ ከለዉ ባህርያዊ እዩ። እቶም ኣስላም ኣላሁ ኣክበር ክብሉን ገለመለን ገለመለን ኖርማል እዩ። ግን ኣተኣሳሲሮማ ኣላሁ ኣክበር ምባል ምስ ኣይስስ ገለመለ ገለመለ ረኣዮ ከመይ ጌርካ ምክፍፋል ነቲ ሕብረተሰብ። ሽግር ዳሕራይ ተመሊስካ ክትሪኦ ከለኻስ ኣይነቃሕናን ዲና ንሕና? ኣይተማሃርናን ዲና ንሕና? እዚ እቲ ፀገም ኮይኑና ዘሎ። ሓንቲ ነገር ክንፈልጣ ዘለና ሲ የለን በይንኻ ትቆሞ ኮሚኒቲ ኣብ ኤርትራ ወላ ኣብ ካልእ ቦታስ የለን። ኣብ ኤርትራስ መጻኢ ዕድል ናይ ኩሉ በብሕብሩ ዘሎ፣ በብቀቢልኡ ዘሎ፣ በብኣውራጅኡ ዘሎ መጻኢ ዕድል ናቱ ተጠርኒፉ ብሓንሳብ ዝኸይድ። ከመይ ጌርካ ሓደ ኮንስቲቱሽናል መንግስትን ሕግን ስነ ስርዓትን ኣቑምካ ከመይ ጌርካ ኣብ ሓደ ደረጃ ተስግሮ ነቲ ህዝቢ። እዚኣ እያ ብዛዕባ ናይ ሓለፍቲ ናይ ክፍልታት እኳ ብዙሓት ኣይፈልጦምን እየ። መሓመድ ዓሊ ዑመሮ ሓላፊ ናይ ራብዓይ ክፍሊ ነይሩ። ዓብዱልከሪም ሓላፊ ናይ ሳልሳይ ክፍሊ ነይሩ። ናይ ካልኣይ ክፍሊ ما بعرف፣ ኣሽማቶም ብዙሕ ኣይዝክርን እየ صراحة። ዓፍወን ወዲአ ኣለኹ። ኢንሻኣላህ መሊሰ ኣለኹ። ያ፣ ታንክ ዩ፣ ታንክ ዩ። ሕጂ እውን ከምቲ ዓንተወይ ማይክ ኣቋሪፃትኒ ነይራ። ክልተ ሕቶ ወይ ሓደ ሕቶ ወይ ክልተ ሕቶ ተቐቢለ ፍልይ ዝበለ ሕቶታት ጋሻ ከፋንየ፣ ብዘይ ዕረፍቲ ንነዊሕ ሰዓታት ንዓኹም ንተኸታተልቲ ኢልና ንጋሻና እቲ ናቱ ዘለዎ ፀገማት ካብ የመን እና እቲ ግዜ እውን መጢጥናዮ ክትርድኡና ኣብ ሪጋ ዘለኹም ሕቶኹም ከም ርእይቶ ጌርኩም ድሓር ከተቕርብዎ ፍልይ ዘለኩም ፍልይ ዝበለ ሕቶን ብሓፂር ከተቕርብዎ ርእይቶን ለበዋን ዘይብሉ ዳይሬክት ኣብ ሕቶ እንዳገበርኩም ንጋሻና ነተን ዕድል ሂቡና ዘሎ ክትጥቀሙለን ፕሊስ። ከበሳ ቆላ ኣለኻ ዲኻ? ከበሳ ቆላ። ኣነ ጠጠው ክብል ክግደድ እየ ኣብ ማይክ። ከበሳ ቆላ ሕቶ እንተለካ ኮይኑ ዳይሬክትሊ ሕቶ ተዘይብልኩም ርእይቶ ተኮይኑ ኣብ ሪጋ ኣብ ዘለኹም መፅኡ ኣይትንቀሳቐሱ። ያ ሕቶ እዩ ናተይ እወ። ፍልይቲ ተኮይና ሓፃር ጌርካ ክተቕርባ ምስ ኩሉ ክስታይ ኣብሽር ኣብሽር። ጋሻ ብዘይ ዕረፍቲ ሒዘ ስለ ፀናሕኩ ከፋንወ እየ ጋሻ። ኣብሽር ኦኬ። ኣነ ሕቶ ሓፃረ ንህዝባዊ ግንባር ሲ ማለት ሓላፊ ኣለዋ ድዩ? ማለት ህግደፍ ኮይኑ ብህዝባዊ ግንባር እዩ ዝሽቅጥ። ፅቡቅ ኣላ። ንህዝቢ ኤርትራ ዝዕኑ ዘሎ ከዓኒ እቲ ዘሎ ህግደፍ እዩ ዝብል። ተሓማይት ግን ህዝባዊ ግንባር ትኸውን። ሕጂ እዚ ክንሱ ኣብቲ መፍትሒ ውፅዓት ኢና ኢልና ክንከለና ንሱ እውን ምሳኻ ኮይኑ ይቋደስ። ስለዚ ከመይ እያ እዚኣ ኣብዚኣ እንታይ ንፈላለኻልና? ኖ ፅቡቅ ኣላ። ናትካ ትንታነ ተቐቢለ ኣለኹ። ምናልባት ኣብኣ እንታይ የድሊ መስለካ እቲ ታሪኻዊ ኣመፃፅኣ ናይቲ ነገር እንታይ ማለት እየ? ሻዕብያ ምስ ኣተወት ነስመራ ኦፍ ኮርስ ናፅነት ኩሉ ብስምዒት ገለመለ እቲኣ እንግላብ ኮዴታ ዝተገበረትላ እቲኣ ጉባኤ ናይ ናቕፋ ዝተገበረት ሳልሳይ ጉባኤ ህዝባዊ ግንባር። ቅድሚኣ ግን ኣሎ ታሪክ ዝርዝር ዝግብኦ ሰኣን ዘይምፍላጥ ነዚኣ እያ ንሶም ዝሽቁጥላ ዘለዉ። ሕጂ ሲ የለን እቲ ህዝባዊ ግንባር ዝበሃል ሲ የለን፣ ዋላ ከም ጠባይ የለን። ንግደፎ እቲ ኣሰራርሓ መካይዳን ኣልሜኖ ኣብ ህዝባዊ ግንባር ሲ ከም ሓላፊ ኮይንካስ መሰል የብልካን ንዝኾነ ሰብ ክትኣስር። ብቑዕ ክሲ ኣነ ሓላፊ ናይ ክፍሊ ነይረ ንበል ንኣብነት ኣነስ ሓደስ ከይዱ ክምርመር ኣለዎ ሓላዊ ሰውራ ክሰድድ ትኾንኩ ሓላዊ ሰውራ መይቶም ኣይቕበልዎን። ዝርዝር መክሰስየይ እንታይ እዩ ልዕሊ ሰብ እዚ ናይ ብሓቂ ሓደገኛ ድዩ ሓደገኛ ኣይኮነን ደረጃ እዩ ንዕኡ ከብፅሖ ዝኽእል። ብከምዚ ኢና መፂና ንሕና ኣብ መወዳእታ እቲ ሕጃ ሓዙና ንክንደይ መዓልቲ ተባሂሉስ ክንደይ ሰባት ሳክት ኮንቱ ጥፍያ። ሶ እንታይ ማለት እየ ቁሩብተይ እቲ ኣመፃፅኣ ናይቲ ታሪክ ናይቲ ግንባር ብድሕሪኡ ብኸመይ መፅያ እቲኣ ጉባኤ ኣብኡ ዝተገበረ ኮምፕሮማይዝ ምክንያቱ ኣለዉ ዝወረዱ ካብ መርሕነት ኣወራርዳ ናይቲ መርሕነት ንገዛ ርእሱ መስሓቅ እዩ። እዚ ታሪክ ስለ ዘይፍለጥ እዩ። ኣለ ኩሉ ሓል እንታይ ማለት እየ ካልእ ግዜ ክነዛረበላ እዚኣ ኣገዳሲት እያ። ምናልባት ጎብለል ተመዝገብካያ ፅቡቅ፣ ምክንያቱ ነዊሕ ሕካያ ኣሎ ብዛዕባ እዚኣ ክሊር ክትኮነና እቲኣ ስእሊ እምበር ሸቐጥ ብዛዕባ ህዝባዊ ግንባር ደቂ ስዋኣት ከይቀለብካስ ብዛዕባ ስዋኣት ኣብ ቴሌቪዥን ወግሐ ፀብሐ ክትዛረብ ሲ ኣክበር ዒብ ዒብ ዝኾነ ነገር እዩ። ሶ ከምዚ እዩ ዘሎ እቲ ኩነታት ከምዚ እዩ ነይሩ። እዚኣ ርእሳ ዝኸኣለት ሰመናር የድልያ ኣነ ከም ንዓይ ዝረኣየኒ። ፅቡቅ ስሕቶ። ኦኬ ታንክ ዩ ኡስታዝ ኣሕመድ ኣልቀይሲ። ከም ፕሮግራም ክንሕዛ ኢና መዝጊብና ኣለና። ርእሳ ዝኸኣለት ኣርእስቲ ጌርና ክንሕዛ ኢና። ክቡራት ተኸታተልቲ ኣብ ሪጋ ዘለኹም ዓሚፅካና ከይትብሉኒ ሕቶኹም ሓፂር ተኮይኑ ዕድል ክበኩም እየ። ኣትሊስት ሕቶ ሕፅር ሕፅር ኢሉ ዕድል ክትረኽቡ ካብኡ ግን ጋሻ ከፋንወ ስለምንታይ ብዘይ ዕረፍቲ ምስቲ ናቱ ኩነታት ኣብ ግምት እቲና ኣብ መንጎ እቲ ኤሌክትሪክ ከይጠፍእ እኳ እዩ ዝፈርህ ዘሎ። እወ ኡስታዝ ኣሕመድ ኣልቀይሲ ኣብ መንጎ እቲ ኤሌክትሪክ ተገዲፉና ንሶም እውን እቲ ሕቶኦም ናብ ርእይቶ ቀይርዎም። ኣብ ላዕሊ ኣሎ ሓደ ኣርከበ ሓውና ብድሕሪኡ ግን ክስታሕ ንገብርና ከነፋንወካ እውን ንሕና በገባብ ኣርከበ ኣለኻ ተኾንካ ላስት ሕቶ። ብድሕሪኡ ጋሻ ፋኑ። ኦኬ፣ ኣቦና ሃርበኛ ገዲም ተጋዳላይ ሃርበኛ ኣልቀይሲ፣ መጀመርያ ንትገብሮ ትበል ትምህርቲ የቐንየልና። ኣነ እንታይ ክብል፣ ኣብ ዝሓለፈ ኢንተርቪውካ ክብረት ይሃብካ ንሳንጉር ጠቒስካዮ ነርካ። ኣብቲ ጉዳይ እውን ንስኻ ዳይሬክት ተሳተፍካ ኣብቲ ስርሒት ስለ ዝኾንካ፣ እቲ ናይ ምስቲ ዘሎ ሕጂ ናይ ሳንጉር ኩነታቱ ኩልና ንፈልጦ እዩ። ግን ታራ ናይ ሳንጉር ኣብታ ምጭዋይ ነፋሪት ኣብ ካይሮ ዘጓነፎ፣ ነቲ ናይ ካይሮ ጉዳይ ከመይ ገይሩ ቻለንጅ ገይሩ ሓሊፍዎ፣ ብድሕሪኡ እንደገና ከመይ ገይሩ ወፂኡ፣ ነቲ በፃይ እውን ኣብ ሶርያ ድዩ ገለ ሃሪምዎ እዩ ብሽጉጥ ገይሩ ኢዱ ነቲ ካልኣዩ። ንኩሉ ብርህ ኣቢልካ ደሓር ናብ ሜዳ ምስ ተመለሰ ኣብታ መወዳእታ ነዚ ጉዳይ እዚ ክቃላዕ ከሎ ዝበፅሖ ደረጃ ሓላፍነትን ብኸመይ መንገዲ ናብዚ እንዳ 13 ወይ ከዓ ናብ ፅላለ እዚ ከም ዝበፅሐን ሕፅር ሕፅር ኣቢልካ ድዩ ንዓና ብዝርዳእና መንገዲ እንተተብርሃልና የቐንየለይ። ሽክረን። ንሱ ተሰዊኡ ሰሚዕኻ ተኾንካ፣ ሕጂ ቀረባ እያ ሰሚዐ ኣነ ብዛዕባ ናቱ መስዋእቲ። እቲኣ ኦፐሬሽን መጀመርያ ዝተወግኣላ ኣብ እስራኤል እያ። ኣብ ካይሮ ክነትን ኣብ እስራኤል። እና እታ ሕቶይ፣ እታ ኖ፣ ናይታ ስርሒት ነፋሪት ንስኻ ብሱዳን ብቐጥታ ንኢትዮጵያ ሓሊፍካ ንሶም ምስ ካልኣዩ ግን ኬንያ እዩ ኣትዩ። ኣብ ኬንያ ኣብቲ ሆቴል ዘጓነፎ ቻለንጅታት ነይሩ። ንሱ ከመይ ገይሩ ሰጊርዎ? ርክቡ እውን ኣቋሪፅኩም ኢኹም። ድሓር ንኢትዮጵያ ከመይ ገይሩ? እቲ ናቱ ታራሲ ዕብይ ዝበለ ነይሩ ኮይኑ ይስምዓኒ እሞ ንዕኡ ግለፀለይ ዝብለካ ዘለኹ እምበር። ኣርከበ፣ እታ ሕቶኻ ተረዲእዋ ኣሎ እንድዩ? ናይቲ ታሪኸኛ ሓርበኛ እውን ንኹልና መረዳእታ ንክህልወና ብዛዕባ መን ኢኻ ትሓትት ዘለኻ፣ ነቶም ሰማዕቲ ሓጋዚ ንክኸውን ኢሉ እዩ ጋሻና ናቱ ክስታይ ዘምፅእ ዘሎ እሞ ተፀመም ኢኻ። ኦኬ፣ ሕራይ፣ ሕራይ። እወ፣ ብዛዕባ መን ትሓትት ኣለኻ፣ ገለ ሰማዕቲ ኣይፈልጡን እዮም። ሕጂ ጋሻና እውን ካብ መሰረት ከትሕዞ ይፍትን ኣሎ። ብዛዕባ መን ትሓትት ከም ዘለኻ እሞ ኣቦና ኣሕመድ ኣልቀይሲ ካብቲ ዝጀመርካዮ ቀጽሎ። ታንኪዩ። ነዚ ሓድሽ ወለዶ ብዛዕባ መን ይዝረብና ኣሎ፣ ዘይፈልጥ ወለዶ ኣለና እሞ ንዑ ኣብ ግምት እትና ከነትሕዞ። ታንኪዩ ኣቦና ኣሕመድ ኣልቀይሲ። ሳንጎር ይበሃል። ስዉእ ሳንጎር፣ ትሬኒንግ ምስዚኦም ናይ ፍልስጤም፣ ኣብ ሱርያ ከዓ ዝተማሃረ እዩ። ኣብ ናይ ሃንደሳ ቀንዲ ናቱ ፊልድ ሃንደሳ፣ እዚ ናይ ፈንጅታትን ናይ ገለመታትን ግን ኤክስፐርት እዩ ነይሩ ኣብዚ ከምዚ ዓይነት ስራሓት። ምስኡ ትብዓትን ገለመታትን ዝዝረበሉ ሲ ብዙሕ እዩ ብዛዕባ ናቱስ። ግን ብሓፈሽኡ እየ ዘምፅኦ ዘለኹ። ኣብ ሜዳ እዩ ነይሩ። ኣነ እኳ ብዙሕ ኣይፈልጦን እየ። ዳሕራይ ኢና ተፋሊጥና ኣብ ደማስኮስ። ትሕትና ዘለዎ ፍጥረት እዩ ማለተይሲ፣ ምስቲ ናቱ ዓቕሚ ክትሪኦ ከለኻ ፊዚካሊ ምስቲ ናቱ ኣበርክቶሲ ዝነፃፀር ነገር ኣይኮነን። ምክንያቱስ ኣዝዩ ቀጢን ገለመለ ዓይነት እዩ። ፕላስ ብዛዕባ ናይ ውግእ ዋላ ትብዓት ገለመታት በይኑ ዓይነት እንታሽሙ እዩ ነይርዎ ባህሪ። ስለዚስ ሓደ ግዜ ምስ እዚኦም ፋለስጣይን ፈትሕ ከይትኸውን ይመስለኒ ኦፕሬሽን ንክገብሩ ብሓባር ተሰማሚዖም ውድባት ማለት እዩ፣ በዓል ዑስማን ሰቤን ገለመታትን ሳንጎር ሰዲዶሞ። ሳንጎር ከይዱ ተሳቲፉ ኣብ ሓንቲ ኦፕሬሽናት ኣብ ውሽጢ እዚ ዌስት ባንክ እዩ፣ ጥቓ ጀሩሳሌም ከይኸውን ከዓ ከም ንዓይ ቁሩብ ዝዝከረኒ ኣብቲ እዋን ኣብኡ ተወጊኡ ነይሩ። እቲኣ ቀዳመይቲ ዝተወግኣላ። እቲኣ ካልኣይቲ ብድሕሪኡ ሓኪሙን ገለመታትን ይመስለኒ ከዓ ከይዱ ንዓደን ተመሊሱ፣ ኣብዚኣ ኦፕሬሽን ናይ ኣዲስ ኣበባ። እቲኣ ኦፕሬሽን ኣዲስ ኣበባ ንሱ ፕላስ ሳልሕ ገለ ዝበሃል ዳሕራይ ገዲፎ ነቲ ገድሊ ንሊብያ ከይዱ። ሳልሳይ ዝነበረ ኣሕመድ ኣሕመድ መን እዩ ሽሙ? ኣምባሳደር ናይ መንግስቲ ነይሩ ብኩዌት፣ ዳሕራይ ኣሲሮሞ፣ ሕጂ ብሆላንድ ኣሎ ሰሚዐ። ንሱ ንእሽቶ ቆልዓ እዩ ነይሩ። ኣነ ምስኦም ነይረ። ሕጂ ብሓንሳብ መፂና ንዓደን፣ ኣብ ዓደን ዑስማን ሰቤ ኣከፋፊሉና ማለት እዩ። ኣነ ካብ ዓደን ብቐጥታ ንኣዲስ ኣበባ ከይደ። ንሶም ናይ ታንዛንያ ይመስለኒ ፓስፖርት ነይርዎም፣ ብኬንያ ገይሮም ንኣዲስ ኣበባ ክመፁ። ኣሕመድ ከዓ ኣይደኖ እንታይ ዓይነት፣ ናይ ሶማልያ ከይኸውን፣ ምክንያቱስ ንሱ በብኡ ሶማላዊ እዩ። በብኡ ሶማሌ፣ በዲኡ ኤርትራዊት እያ መስለኒ። ንሱ ብካርቱም ገይሩ ከም ዝኣቱ። ሕጂ ኣነ ኣቐዲመ ስለ ዝነበርኩ ከይደ፣ እቲ ቀንዲ ናትና መእከቢ ቦታ ኢትዮጵያ ሆቴል ዝብል እዩ። ግን ኣብኣ ምስ በጻሕኩ ኣነ ምስ ረኣኹ እቲ ሆቴል ሓሳበይ ቀይረ። ዓሰብ ሆቴል ትበሃል ስጋብ ሎሚ ኣላ ይመስለኒ እቲኣ ዓሰብ ሆቴል። ግን ፍሉጥ ነይሩ እቲ መዓልትታት ንሱ ዝመፀሉ። ሕጂ ንሶም መፅዮም። ሕጂ እቲኣ ሽጉጥ እያ ተሪፋ ነይራ፣ ምክንያቱ እቲኣ ቦምባ ምሳይ ኣትያ። ቦምባን እንታይ ሽሙ ከዓ ነይሩ፣ ከምዚ ፅሑፋት ኣጋጣሚ ናይ ሕቡራት፣ እዚ ኣፍሪቃ፣ ናይ ኣፍሪቃ ማሕበር ናቶም ኣኼባታት ስለ ዝነበረ ሂቦምና ነይሮም ወራቕቲ። ሕጂ ምሳይ ኣትየን ነይረን ወራቕቲ። ሕጂ ኬክያ ዝበሃል ሰብ ንዕኡ ርኸቡ። ደዊልና ምስ ሓተትና ብዛዕባ እቲ ሰብኣይ ተኣሲሩ ኢሎምና። ሕጂ እቲኣ እቲ ምርጫ ዝነበረት እዚአን፣ እንታይ እዩ ዝበሃል፣ እዚአን ናይ ቦስጣ ሳንዱቕ ዝቕምጥወን ኣብ ጽርግያታት፣ እቲአን ወራቕቲ ምሳና ዘለዋ ኣብኣ ክንእትወን። ሕጂ ብኸምኣ እቲኦም ሰባት ይመፁ፣ ኣታካ እቲ ኢትዮጵያ ሆቴል፣ ኣነ ዳሕራይ ኣብ ኢትዮጵያ ሆቴል መፅአ ማለት እዩ። ሕጂ ኣነ ዘጋጠመ ነገር የለን፣ ምክንያቱስ ብቐጥታ እቲ ምሳይ ዘሎ እንታይ ሽሙ ኣረኪበ ኣነ ማለት እዩ። እቲ ፀገም ዝገበሮ ኣሕመድ ብርሃን ቆልዓ ንእሽተይ ሽጉጡ ተሸኪሙ ክመፅእ ከሎ ፊልም ርእዩ ይመስለኒ ኣብቲ ሲነማ። ንሱን ሽጉጡን ከይዱ ሲነማ ኣትዩ። ፊልም ርእዩ ዳሕራይ ከይዱ ኣብቲ ሆቴል። እዚኣ እያ ዝዝክራ ኣነ። ካልእ ኣይነበረትን። ብድሕሪኡ ንሱ ሓሙሽተ ጥይት ተሃሪሙ ኣብ ዓደን። ሓደ ካብቲኦም ፀጥታ ናይ ድሕሪ ምጭዋይ ናይቲ ነፋሪት ማለት እዩ። ካብ እቲአን ሓሙሽተ ከዓ ተገላጊሉ ሓውዩ። ዳሕራይ ኣብቲ ውግእ ሕድሕድ ከማን ሓደ ግዜ ተወጊኡ ነይሩ ምስለኒ። ኣብቲ ውግእ ሕድሕድ ዝዝክርኒ ቦታ ዓየት ሽማ፣ ሶ ከምዚ እዩ ኣነ ዝዝክሮ ናይቲኣ ኩነታት። ግን ብዛዕባ እቲ ፀገም ዳሕራይ ኣብ ሜዳ ሓላፊ ብደረጃ ምክትል ድዩ ወላ ሓላፊ እዩ ነይሩ ኣብ ሃንደሳ። ሕጂ ሓንቲ ብፀይቲ ተመርዕዩ። ሕጂ ተመርዕዋ ነቲ ኣብ ብፀይቲ ኣጋጣሚ ኣበይ እዮም ከይዶም ነይሮም? በዚ ከባቢ ናይ ባርካ። ሕጂ መዓት ዝናብ ሃሪሙ ኣብቲ ከባቢ። ሕጂ ገለ ቦታታት ኣሎ ብርቱዕ ውሕጅ ሃንደበት ከዓ ዝመፅእ ኣብቲ እንታሽሙ። ሕጂ ክሰግሩ ከለዉ እቲ ውሕጅ ኣዝዩ እንታሽሙ እዩ ነይሩ። ሕጂ ንሳ ተቐዳዲማ ኣትያቶ ነቲ ኣብቲ ኣሩባ። ሕጂ ሃንደበት ከዓ ውሕጅ ወፂኡ ኣብኣ ተሰዊኣ እታ ዝተመርዓዋ ቆልዓ። ብጣዕሚ ንሳ ተንኪፋቶ ምስቲ ሓፈሻዊ ኩነታት ንሱ ዝነበሮ። ብድሕሪኡ ነዊሕ ጌርና ሳይ ተረኣናን፣ ግን ኣነ ሰሚዐ ነይረ ንሳ ከም ተሰውአት ገለመታት ብቐረባ ይፈልጣ ነይረ እታ ቆልዓ። ኣብ ኣስመራ፣ ኖ፣ ቅድሚ ኣስመራ ምርኻብና ኣብ ፖለቲካዊ ቤት ፅሕፈት ይረኽቦ ምስ በዓል ኢሳያስን ረመዳን መሓመድ ኑር ዝነበሮ ቦታ ዋና ፀሓፍን ምክትሉን ሒዞሞ ነይሮም ምስኡ። ሕጂ መዓት ተፀሊሉ እዩ ኸላስ። መዓት ረብሻ ገይሩሎም ኣብቲ እንታሽሙ። ኣብቲ እዋን ከዓ ምስቲ ናትና ኣተሓሳስባ፣ ምስቲ ሃላዋት ናትና ጥዑይ ከማን ኣይኮነን እቲ ናትና ኣገባብ። ምክንያቱስ መዓልታዊ ትሰምዓሉ ቦታ ናይ መስዋእቲ ናይ ብፆትካ ትፈልጦም ገለ መታት ሓደ ተፀሊሉ ክብሉካ ከለዉ ኣቕሊልካ ኢኻ ትሪኦም። እቲ ዝኸፍአ ነገር ናቱ ዝነበረት ኣብ ኣስመራ እያ። ኣብ ኣስመራ ኣነ ክሪኦ ከለኹ ጽርግያሲ ናይ ብሓቂ እንታሽሙ ይስምዓኒ ነይሩ። ሓደ ግዜ ምሳይ ሒዘዮ ከይደ ገዛ፣ ምሳይ ትሓድር ገለመታት ኢለዮ። ዳርጋ ምሉእ ለይቲ ሓደርኩን፣ ምክንያቱ እኩያለ ከይገበርኩስ ድቃስ ኣይመጽንን ክብለኒ ጀሚሩ። ከምኡ ዓይነት እቲ ናቱ ዘሕዝነካ እዩ። ካብኣ ሕጂ ቀረባ እያ ሰሚዓ ኣነ ከም ተሰውአ። ግን እርእዮ ነይረ፣ እቲ ጽርግያታት ዘለዉ ናይ ገዳይም ተጋደልቲ ሒዞሞ ከዱ፣ የዛውርዎ፣ የቑርስዎ፣ የምስሕዎ። ድሕሪ ሓደ ግዜ ከዓ ብድዒ ሙሽኪላ ገይሩ ገለመታት እንዳ ጽሉላት ኣብጺሖሞ ገለመታት። ሕጂ ናይ ብሓቂ ድሕዝን ኩነታት እዩ። እዚኣ እቲ ኣነ ዝፈልጣ ሕካያ። ክንደይ ከምኡ ዓይነት ነገራት ዘየለ። ሰውራ እኳ ኩሉ ስቓይ እዩ ነይሩ። ወደሓንኩም ወዲአ ኣለኹ። መሊሻ እያ እንተኾንኩስ። ኦኬ፣ ታንክ ዩ ክቡር ኣቦና ገዲም ተጋዳላይ ኣሕመድ ኣልቀይሲ። ዘሕዝን እዩ እውን። ኣብ ሪጋ ዘለኹም ኣይተሓዙለይ። ንጋሻይ ቅድሚ ምፍናወይ ሓደ ሰብ ጥራሕ ዕድል ክህብ እየ፣ ፍሉይ ሕቶ ተለኩም፣ እንተዘይኮነ ንጋሻ ከፋንወ እየ። ምኽንያቱ ሓቢረ እየ፣ ብዘይ ዕረፍቲ ጋሻና ካብ መጠን ንላዕሊ ኣብ መደብ ሒዝናዮ፣ ምስ ዘለዎ ናቱ ኩነታት እውን ኣብ ግምት እቲና፣ ኣይተሓዙለይ። እቲ ዘቐረብኩሞ ሕቶ ከም ርእይቶ ገይርኩም ከተቕርብዎ እውን ትኽእሉ ኢኹም። በዚ ኣጋጣሚ ኣቦና ኣሕመድ ኣልቃይሲ፣ ዕድሜና ኣኽቢርኩም፣ ምስቲ ኩሉ ዘሎ ኩነታት ኣብ ግምት ኣእቲኹም እውን፣ ነዚ ህሉው ኩነታት ብፍላይ እውን ወርሒ 9 ንህዝቢ ኤርትራ ኣብ 1961 ኣብ 1900 ወይ ከዓ 2001 ክንብል ክንግደድ ኢና። ነታ ወርሒ 9 ታሪኻዊትን ዝተፈላለየ መልክዕ ንህዝቢ ኤርትራ ወይ ገጽ ዘርኣየት ወርሒ እያ። ሓንቲ ናጽነት ዝኣወጀት ሽግ ነይራ። ወርሒ 9 ከዓ ንህዝቢ ኤርትራ ንናጽነቱ ዝዓፈነት ጉጅለ ከዓ ተራእያ ማለት እዩ። በጋጣሚ ህዝቢ ኤርትራ ወርሒ 9 ከም ኣቦና የማነ ባርያ ዝበላ ኣብ ናጽነት ደርፊ ወይ ኣብ ናይ ስውኣት መዓልቲ ዝደረፋ ደርፊ በቲ ፍርቂ ጎኑ ወይ ፍርቂ ልቡ ተሓጒሱ፣ ፍርቂ ልቡ ከዓ ጉህዩ። ወርሒ 9 ከዓ ንዓና ንኤርትራውያን እታ ፍርቂ ልብና ንሓርነታውን ናጽነታውን ቃልስን ብረታዊ ቃልሲ ኤርትራ ዝኣወጀት እንዳተሓጎስና ብመስዋእቲ ተቐቢልናያ። እታ ናጽነትና ኣረጋጊጽና ወርሒ 9 2001 ከዓ ዝዓፈነት ዕለት፣ ልብና ዝጎደአት ዕለት እያ። በዚ ኣጋጣሚ ክቡር ኣቦና ገዲም ተጋዳላይ ህዝባዊ ግንባር ሓርነት ኤርትራ ኣሕመድ ኣልቀይሲ፣ ናይ ሎሚ መደብና ሽክረን። ብሕቶን መልክዕ ወዲእና ዛዚምና፣ ንህዝቢ ኤርትራ ዘለኩም መልእኽትን ነቶም ሓተትን ሰማዕትን ዝተረስዐ ካብ ሕቶን መልስን ነጥብታት ኣሎ ትብልዎ ሓሳብ ሂብኩም በዚ ኣጋጣሚ ከነፋንወኩም ኣፍቅዱልና። ኣቦና ኣሕመድ ኣልቀይሲ፣ ናይ መጠረሽታ ዕድል ንዓኹም ክህበኩም እየ። ብድሕሪኡ ገዛ ናይ ሕቶን መልስን ዛዚምና ናብ ርእይቶ ንሰግር። የቐንየልና። ሽክረን፣ የቐንየለይ። ኣይ ሆፕ ቀጻሊ ብከምዚ ዓይነት ተራኺብና ብዙሕ ነገራት ነንሕድሕድና ንምህር። ብዙሕ ነገራት ኣሎ ንሕና ዘይንፈልጦ፣ ምክንያቱ ሲ ኣብ ንጹር ቦታታት ስለ ዘለና ምስቲ ናትና ተመክሮስ ኩሉ ሰብ ዝፈልጥ ኮይኑ ይስምዓና። ኣብኡ ሚስ ኣንደርስታንዲንግ ስለ ዝህሉ ይቕሬታ ይሓትት። ካልኣይቲ፣ ነዚ ብጻይና ብዛዕባ ናይ ምብራቕ ሱዳን ክዳን ናይ ሃደንድዋ ዝገበራ ዓመና እሲያስ ኣዝዩ ፖለቲካል ስለ ዝኾነት፣ ኣሬንጅ ክገብር እየ ምሳኹም ተራኺቡ፣ ወላ ብዓረብ ዳሕራይ ቀሲብኩም ንስኹም ባዕልኹም ታሽሙ ትገብሮ ናይ ምትርጓሙ ኣገዳሲት ኮይና ትስምዓኒ። እዚ ወደሓንኩም። ቻው። ኣብ ጽቡቕ የራኽበና። ታንክ ዩ ኣቦና ገዲም ተጋዳላይ ኣሕመድ ኣልቀይሲ። ምስ ሓውና ኣብ ስፓኛ ዘሎ ብዓረብ፣ ብብሌን፣ ብሕዳርብ፣ ብዓፋር ብዝደስ ዝበሎ ገይሩ ኣብዚ ገዛ ክመፅእ፣ እዚ ገዛ ኩሉ ዓቕሚ ኤርትራዊ ሃገራዊ ባህልን ልምድን ብሄርን ሒዙ ስለ ዘሎ፣ ሕጂ እውን ኣብ ዝሓፀረ እዋን ምስ ኣመሓደርቲ ሕድሪ ጀጋኑና ኣራኺብኩም፣ ንሱ እውን ዕድል ረኺቡ ነዚ ሕጂ ሃዋሁ፣ ክዳውንቲ ተኸዲንካ ዲኻ፣ ላህጃ ተዛሪብካ ዲኻ ዝጥቀመሉ ዘሎ መዝመዛ ብዝያዳ ህዝብና ንክርድኦ፣ ንሕና ብኩሉ ቋንቋ እንዳተተርጎመ ነቲ ህሉው ኩነታት ንሓውና ከነቃልሓሉ ከም ገዛ ሕድሪ ጀጋኑና ሓደ ካብቲ ናትና ዕማም እዩ፣ ግቡእና እዩ። ታንኪዩ ኣቦና ገዲም ተጋዳላይ ኣሕመድ ኣልቀይሲ። ሕጂ እውን ሽኩረን፣ ሽኩረን። ብሽመይን ብሽም ኩሎም ኣመሓደርቲ ሕድሪ ጀጋኑን ብሽም ኩሎም ተኸታተልትና ሕጂ እውን ምስገና እንዳቕረብኩ፣ ኣብ ቀጻሊ እውን ምስ ብጻይኩም ብሓንሳእ ኮንኩም ክትመጹና ክትተሓጋገዙና እውን፣ ኢንሻኣላህ። ምስቲ ሕጽረታት ናይ ሓውና ኣብ ስፓንያ ዘሎ፣ እስኹም ኣዳፊርኩሞ፣ ንሕና ኸዓ ክንቅጽሎ። የቐኔለይ። ሕጂ እውን ደጊመ ብሽመይን ብሽም ኩሎም ገዛ ሕድሪ ጀጋኑና፣ ኩሉ ጥዕናን ዓወትን ኣሳልጦን፣ ኣብቲ ዘለኹሞ ካብቲ ዘለናዮ ዝኸፍአ ቦታ ኢኹም ዘለኹም። ሕጂ እውን ብሽም ሕድሪ ጀጋኑና ሙሉእ ምስጋና ከነቕርብ ኣፍቅዱለይ። ኣቦና ተጋዳላይ ኣሕመድ ኣልቀይሲ። ኣይ ሆፕ ኣብ ዓለም ዘሎ ህዝብና ብዑደት መልክዕ እውን ዙረት ክትገብሩ ንኩሎም ኤርትራውያን ኣብ ኩሉ ክፋል ዓለም ዘለዉ ጠለብ ገይሮም ንዓኹም ዕድመ ገይሮም እውን ነዚ ትህቡና ዘለኹም ኣስተምህሮን ኣስተዋፅኦን ኣብዚ ዘለዎ ቦታ መፂኹም ኣስተምህሮ ክትህቡ በዚ መገዲ እዚ ንኩሎም ሰማዕትና ምሕፀና እንዳቕረብኩ ኣቦና ኣሕመድ ኣልቀይሲ ዓወትን ኣሳልጦን ጥዕናን ብሽም ገዛ ሕድሪ ጀጋኑና ከቕርበልኩም እፈቱ። የቐንየለይ። ኦኬ፣ የቐንየለይ። ሰላም ንኩሉ፣ ኣብ ጽቡቕ የራኽበና። ማዓ ሰላማ። ሽኩረን እስታዝ ኣቡና ገዲም ሙናድል እስታዝ ኣሕመድ ኣልቀይሲ፣ ደጊምና ሽኩረን። ብሽም ገዛ ሕድሪ ጀጋኑና የቐንየልና። ነሽኩር ለክ ወነሽኩር ኩሎም ኣሕዋትና ኣብዚ ገዛ እዚ ህሉው ኩነታት ዘሎ ዝፈልጡ ሒዝኩምልና ክትመፁ እውን በዚ መገዲ ነሽኩር ለክ ወነሽኩር ኩሎም ኣስሓብ ናይዚ ሕብረተሰብ ኤርትራ፣ ኣብ ሓፂር ግዜ ምስ ህዝቢ ዘለዎ ርክብ ንክገብሩ የቐንየልና። ክቡራት ተኸታተልትና፣ ስኒትና.com ን ሕድሪ ጀጋኑና ላይቭ ፌስቡክ ትከታተሉ ዘለኹም የቐንየልና። ብጽሞና ዝተኸታተልኩም፣ ናብ ናይ ርእይቶን ለበዋን መድረኽ ክንሰጋገር 7 ደቂቕ ንድሕሬና ዘለውን እንዳሃብና እታ ክስታይ ክንሰጋገር። የቐንየለይ። ኣነ እውን ገዛና፣ የቐንየለይ። እቲ ዝነበረ ኣብ ምክብባር ዝተመርኮሰ ሰሜናር ናይ እንካን ሃብን ሕቶን መልስን ኣስተምህሮን ከምኡ ክቕጽል እውን፣ ጽባሕ እውን ጋሻ ኣለውና። ዝመጽእ ዘሎ ዊክኤንድ እውን ኣብዚ ናይ ወርሒ 9 ዝምልከት ንህዝቢ ኤርትራ ኣገዳሲ ታሪኻዊ ወርሒ እዩ። ወርሒ 9 ኣገዳሲ እዩ። ንህዝቢ ኤርትራ ወርሒ 9 ሓድሽ ዓመት እዩ። ሓድሽ ዓመት እዩ። ናይ ህዝቢ ኤርትራ ሓድሽ ዓመት ወርሒ 9 እዩ። ክልተ ኣገዳሲ ኣጋጣሚታት ሕጂ እውን ክቕጽል ስለ ዝኾነ፣ ዋላ እቲ ግዜ ተሓጸረና፣ ኣብ መፋርቕ ወርሒ 10 ክንቅጽሎ ኢና። እቲ ፕሮግራም ግን ኣብ ግምት ከተእትዉ ኩሎም ተኸታተልትና ንወርሒ 9 61 ዘንጸባርቕን 91 ምስ 2001 ዝተኣሳሰርን ክኸውን። የቐንየለይ። ታንኪዩ። ኣብ ሪጋ ዘለኹም ናይ ለበዋን ናይ ርእይቶን መድረኽ ንኩሎም ተኸታተልትና ከፊትናዮ ኣለና። ታንኪዩ። ጎን፣ ወዲ ሞጎስ፣ ሬድ ላይን ኣብ ሪጋ ዘለኹም ማይክ ንዓኹም። የቐንየልና። ኦኬ። ሓበሬታ ከምቲ ጽባሕ ናጽነት ኤርትራ ምስ መጸት ናይ ሓርነት ብደገ ዝመጻኹም ደገፍቲ ህግደፍ ዝነበርኩም እቲ ካፓ ናይ ደገፍ ከተጽርይዎ ኣብዚ ገዛ ዝነበርኩም ቀይሕ ዝተኸደንኩም ወጺኹም እተዉ ፕሊስ። ከምታ ናይ ጽባሕ ንጎህ ኤርትራ ናጻ ምስ ወጸት ወጺኦም ተነጊፎም ክኣትዉ ከድሊ እሞ ኣብ ሪጋ ዝነበርኩም ከዓ ሕጂ ተላማመድዎ። ንናይ ጽባሕ መድረኽ ኢና እኮ ሕድሪ ጀጋኑና ነላማምደኩም ዘለና። ኣብ ሪጋ ዘለኹም እንተ ኣብያትኩም ገለ ክትመጹ ኢልኩም ወጺኻ ምእታው ከተድልያ ካልኣይ መርመራ ማለት እዩ። ኣብ በርሚል ኣእቲኻ ተውጽኦ ካልኣይ ግዜ። ሕጂ ንኸብድኻ ኢልካ በርሚል ትሰድድ ነርካ፣ ጽባሕ ግን በርሚል ክመጽእ እዩ። ንህዝቢ ኤርትራ ድዩ ወይስ ንኸብድኻ እዩ? ትምርምር ከብዲ በርሚል ክትመጽእ እያ ሰማያዊት ዕብይ ዝበለት። ወጺኹም እተው ተለማመዱ። ጽባሕ ክንኣቱ ከለና እንዳመርመርና እዩ ክኸውን። በርሚል ኩሉ እዩ ኣብ ኣየርፖርት፣ ኣብ ወደብ፣ ኣብ ኩሉ በርሚል ኩሉ። እቶም ኣብ ሪጋ ዘለዎም ፕሊስ ክትርድኡና ክንለማመድ ዲሞክራሲ ውፅእቱ ከድልና እዩ ማለት እዩ። ቼክ ኤንድ ባላንስ ማለት እኮ እዩ። ኣብ ሪጋ ፀኒሕካ ግን ኣብ ኢሚግሬሽን ቼክ ጌርካ ትምለስ። እስከ ፈትኑ ፕሊስ። ኣነ ከለኹ እቶም ክትሓቱ ሪጋ ዝሓዝኩም ኣብ ኢሚግሬሽን ቼክ ጌርኩም ምፁ ፕሊስ ቀልጢፍኩም። እሱ እዩ እቲ ልምድ ናፃ ሃገር ናፃ ሰብ። ኣለኹ ደ ኣነ ስማዕ ኣለኹ። ሰብ ሪጋ ትሰምዑ ኣለኹም ዶ? ጋሻና እባ በጃኹም ከይኸደ ከሎ ፊድባክ ክረክብ ኣብቲ ዝሃቦ ኣስተምህሮ ገለ ማዕዳ ርእይቶ ክሰምዕ ቅልጥፍ ቅልጥፍ ኢልኩም ኢሚግሬሽን በፂሕኩም ምፁ ውፅእቱ ማለት እዩ። ናይ ነዊሕ ዜግነት ናይ ካልኦት ሃገራት ሒዝኩም ስለ ፀናሕኩም ወፂኹም ክትኣትዉ ኣለኩም። ንዑ ኢና ንላምድ ዘለና ኣብ ሕድሪ ጀጋኑና። ገሊኹም ካናዳ፣ ገሊኹም ጀርመን፣ ገሊኹም ኣሜሪካ ፓስፖርት ሒዝኩም ንኤርትራ ክትኣቱ ከለኻ ሲ ውፅእቱ ከድሊ እዩ። እስከ ፈትኑ ፕሊስ ኣብ ሪጋ ሬድ ላይን። ታንክ ዩ። ኢሚግሬሽን ናይ መጻኢት ኤርትራ ኣመሓላሊፎምኻ። እስኻ ግሪን ላይት ኣለካ ኣብታ ፍትሓዊት ሃገር ኤርትራ። ተዓዊትካ ቀልጢፍካ። ጎ ኦን። በቲ ኣከባቢ ሲ ኢሚግሬሽን ኦፊሰር ኮይነ ነቲኦም ክኣትዉ ዝግብኦም ብዛላምበሳን ብገለን ኣፅርየ ፎርም ሕጂ እመልእ ኣለኹ። ክልተ ዓይነት ፎርም ኣሎ፣ ተፃባእን ዘይተፃባእን። ፅባሕ ኢሚግሬሽን ኦፊሰር ኮይነ ዝኽልክል ሰብ ስለ ዝኾንኩ ታንክ ዩ። ብዝኾነ ብጣዕሚ ደስ ዝብል እዩ። ናይ ኣቦና ኣያና ምርቀይሲ ዝገበሮ ክሰምዖ ፀኒሐ። ኣጋጣሚ ክሓቶ ዕድል ኣይረኸብኩን፣ ኣብ ሕማቕ ቦታ ስለ ዝነበርኩ ክርብሽ ስለ ዘይደለኹ እቲ ድምፂ። ግን ኢማጂን እዚ ኣያና እዚ ሲ ካብቶም መስረቲ ቃልሲ ህዝቢ ኤርትራ ዝነበረ እቲ ናቱ ሜሞሪ ክሳዕ ክንደየናይ ፍሬሽ ከም ዘሎ ሃገራውነቱ፣ እቲ ኤርትራውነቱ ክሳዕ ክንደየናይ ኣለና። ዶክተር መን ሽሙ ሃይለ ዝብሎ ነበረ፣ ኣለዋና ኣለውና ዝብል ነበረ ግጥሚ፣ እሱ ዘኻኺርኒ ኣለና። ኦርጋኒክ ዝኾነ ግራስሩት ዝኾነ ፍሬሽ ዝኾነ ታሪኽ ዝሰነቐ ህዝቢ ከም ዘለና ረኣይዎ እሞ ከመይ ጌርካ ኢኻ ነዚ ሰጊርካስ ካልእ ፅውፅዋይ ክተምፅኣሉ ኢኻ? ኣሕመድ ኣልቀይሲ ሲ ንኩሉ ክውክል ዝኽእል፣ ንኩሉ ክፋላት ሕብረተሰብ ናይ ኤርትራ ክውክል ዝኽእል ሰብ። ተረዲእኩም ኣሎ? That's why we can never ምሻለኩም ሆፕ ክንቆርፅ ዘይብልና፣ ተስፋ ክንቆርፅ ዘይብልና እዚ ታሪክ ስለ ዘለና ብደምን ብኣዕፅምትን ዝተፃሕፈ ታሪክ እዩ ዘለና። ንሕና ናይ 3000 ዓመት ታሪክ ኣለና። ፅውፅዋይ ኣይኮናን ንዛረብ። ንሕና ናይ ትማሊ ዓሰርተታት ዓመታት ደምና ዝኸፈልናሉ ታሪክ እዩ ዘለና። ስለዚ እዚ ናይ ኣያና ኣሕመድ ኣልቀይሲ ዝገበሮ ኢንተርቪው ኩሉ ክዝርጋሕ ክኽእል ኣለዎ። ነዚኦም ሓተላ ናይ ታሪኽ ሕጂ ቅልቅል ቅልቅል ዝብል ዘሎ ቋንቋ ኣብ ጸፊሕ ሃይለ መንእሰይ ሓወይ ካብ ብጣዕሚ ብጣዕሚ ጽቡቅ ጌርካ እዛ መደብ ኣሊኻያ። ኣይነው ሃይለ መንእሰይ ሓወይ ሃገራዊ ስለ ዝኾንካ ሓንሳብ ሓንሳብ ከም ቡን ትግንፍል ኢኻ። ኣብዚኣ ግን ብጣዕሚ በቃ ኣሊኻያ። ብጣዕሚ I give you a big respect። እታ ዝግብኣ ሪስፔክት ሂብካያ ነታ ገዛ። ብጣዕሚ I really appreciate that the way ቃናኻ ኣዘራርባኻ ኩሉ ዝገበርካዮ I cannot thank you enough ክነግረካ። ስለዚ ታሪኽና እዚ እዩ። ታሪኽ ህዝቢ ኤርትራ እዚ እዩ። እዚ ህግደፍ ዘምጾ ደሓር ሓተላ በዚ ጌርና ኢና ንድብሶ እሞኒ ብጣዕሚ ደስ ዝብል ኣነ ብጣዕሚ ኮሪዐ ተሓጒሰ ከማን ይብለኩም ኣሎ። ካብቶም ዝነበሩ ዝነበረ ዝቐበረ የርድእኻ ዝነበረ ከዓ ይንገርካ ዝበሃል ምስላ ኣብዚ ኢና ንሪኦ ዘለና ማለት እዩ። ህዝቢ ኤርትራ ጌና ዘይተፈተሸ ዘይተፀንዐ ታሪክ እዩ ዘለና። ኩሉ ኣነ ምሽ ኣለኩም እቲ ተስፋዬ ገብረኣብ ዝበሃል ንባዕሉ ሕጂ ብቐዳማይ ኣብ ናይ ህግደፍ ኣኼባ ኣብ ስዊድን ተኣኪቡ ነይሩ ሲ እንታይ ኢሉ ሓንቲ ተዛሪቡ መስለኩም? ኮት ክገብሮ ክእል እየ። ኤርትራ ሲ ኣብ ዝኸድካዮስ ናይ ታሪክ ቦታ እዩ፣ ናይ ታሪክ ዓዲ እዩ። ዝፅሕፎ ስለ ዝወሓደ እምበረይ every part of ኤርትራ ካብ ሰሜን ክሳዕ ደገሲ ታሪክ እዩ። ስኢልካ በቃ ብዙሕ ከማን መፅናዕቲ የድልካ ኣብኡ ኢኻ ትረኽቦ ኢልካ ታሪክ ናይ ህዝቢ ኤርትራ። እዚ ከዓኒ እቲ ወርቃዊ ዝኾነ ታሪክና ከመይ ገይሩ ኣቢልዎ ፅባሕ ከዓኒ ነታ ፍትሓዊትን ዲሞክራሲያዊትን ዝኾነት ኤርትራ ናብ ወለዶ ናብ ወለዶ ክሰጋገር ዘለዎ ታሪክ ስለ ዝኾነ thank you። ብጣዕሚ ተሓጒሰ ሎም መዓልቲ ንኻልኦት ዕድል ክህብ። ኦኬ፣ thank you, thank you ሬድ ላይን። እሞ ንሓድነትናን ንጋሻናን መፋነዊ ዝኸውን ጥዑም ዜማ ክንገብር ዕድልን ፍቓድን እንተሂብኩምኒ ተኸታተልትና፣ ብዘይ ዕረፍቲ እውን ንጋሻ ስለ ዝሓዝናዮ ብዘይ ዕረፍቲ ናይ ብሓቂ እንተ ኣብ ግምት ኣእቲናዮ እቲ ሰዓታት ነዊሕ እዩ ነይሩ። እቲ ብቕዓት ናይ ካድርነት እውን ኣብ ከምዚ ክስታይ ሓድነትና ገለ ዝቐረብክዮ ተለኪ እሞ ደሓር ናብ ርእይቶ ክንቅጽል ኢና። ንጋሻናን ንሰማዕትናን ንኹሎም ተኸታተልቲ እውን ናብቲ ናይ ሎሚ ክስታይ ዝኸውን ከምቲ ኩሉ ሻዕ ቹን ትገብርዮ ሓድነትና ፕሊስ ጎ ኦን። ታንክ ዩ፣ ታንክ ዩ ሓድነትና፣ ታንክ ዩ። ናይ ብሓቂ ጽቡቕ መልእኽቲ ሓውና ኣንዲት። ታንክ ዩ ሓድነትና። ለንቅነ እውን ቆርጫጭ ድምፁ ክንሰምዕ ኣብ ሕድሪ ጀጋኑና ተስፋ ንገብር። ቆርጫጭ እውን ኣብ ሕድሪ ጀጋኑና ድምፁ ክሰምዕ ብዙሕ ጠለብ ናይ ህዝቢ ይመጻና ስለ ዘሎ፣ ነዚ ጠለብ ናይ ህዝቢ ኣብ ግምት ኣእትዩ ቆርጫጭ ከኣ ለንቅነ ድምፁ ክንሰምዖ ኣብ ሕድሪ ጀጋኑና ተስፋ ኣለና። ኣይ ሆፕ ሎማዓንቲ እውን ኣብ ሎንደን ዝነበረ ናይ ህዝብና ዋዕላ በዓል ኣንዲትን ቆርጫጭን ኣማእኪሎሞ ክዛዝምዎ። ታንክ ዩ። በዚ ኣጋጣሚ ሓፍትና ሓድነትና ታንክ ዩ። ኣብ ለበዋን ርእይቶን ክንቅጽል ኢና። ቀጻሊ ገዛና ናይ ጽባሕ ጋሻና እውን ምስ ናይ ሎሚ ወይ ምስ ናይ እዛ ወርሒ 9 ዝተኣሳሰር ኣርእስቲ ክኸውን ማለት እዩ። ወርሒ 9 ክበሃል ከሎ ኣጋጣሚታት ዓበይቲ ታሪኻዊ ሓዘል ዘለወን ዕለታት እዮም እሞ ነዚ እውን ብዝያዳ ወርሒ 9 ክንብል ከለና ኤርትራውያን እንታይ እንታይ እዩ ወርሒ 9 ንዓና ዝያዳ ዘንጸባርቕ መደብ ናይ ወርሒ 9 እዩ ማለት እዩ። ሰፕተምበር እንታይ እዩ ንዓና ንኤርትራውያን እንታይ ዓይነት ኣጋጣሚታት ከ ነይሩና ንዝብል ብኸምኡ ነዛ ወርሒ እዚኣ ምሉእ ኣኽብሮት ክንህባ ኢና። ኣጋይሽና እውን ኣብዚ ወርሒ እዚ ዝተመርኮሰ ኣርእስቲ ሒዞም እዮም ክመፁ። ታንክ ዩ። ናይ ርእይቶ መደብ በዚ ኣጋጣሚ ክቕፅል እዩ። ታንክ ዩ ኣቦና ገዲም ተጋዳላይ ኣሕመድ ኣልቀይሲ፣ ሕጂ እውን ደጊመ በታ ኣጋጣሚት መብጽዓ ዝሃብከና ኣብ ሽፓኛ ዘሎ እውን ብቋንቋ ዓረብ ኣብዚ ገዛ ክሳተፍ ቅሩባት ስለ ዝኾንና እውን ነዚ ቀልጢፍና ዕድላት ኣብቲ ዘሎ መደባትና ፕሮግራም ንኽነእትዎ ምስ ኣመሓደርቲ ገዛና ርክብ ተገይሩ ኣብቲ ናይዚ መደባት ሰሙናትና ትኣቱ። ንእግሪ መገደይ እውን ንሰማዕትናን ተኸታተልትናን ከበሽሮም። ታንኪዩ። ኣብ ሪጋ ዘለኹም ኣሕዋት ናይ ርእይቶን መደብን ክንቅጽል መድረኽ ንዓኹም። የቐንየለይ። ኣነ እውን ንኹሎም ብትሕትና ሕቶታትኩም ዘቕረብኩም ክቡራት ተሳተፍቲ ናይ ገዛ ሕድሪ ጀጋኑና።